ምዃን መደባት ሬድዮ ዛራ ኣብ ምክትታል ዘለኹም ክቡራትን ክቡራን ሰማዕትና፣ ንሎሚ ረቡዕ ድማ ኣብ መደብ ጋሻ ዛራ ሓደ ዕዱም ጋሻ ሒዝናልኩም ቀሪብና ኣለና። ናይ ሎሚ ዕዱም ጋሻና ፍልይ ዝበለ ዕዱም ጋሻ ሒዘልኩም ቀሪበ ዘለኹም። ብፍላይ ሎሚ ኣብ ስራሓቱ ከምኡውን ኣብ ዝሰርሖምን ግና ድማ ብሕጂ ኣብ ዝሰርሖ ዘሎ ስራሓት ወይ ዝምህዞ ዘሎ ስራሓት ኣተኪርና ኢና ክንዕልል። ብሓፈሻ ድማ ሰማዕትና ነዚ ናይ ሎሚ ፍልይ ዝበለ ዕዱም ጋሻና ዝበልኩም ድማ ክትከታተልዎ ብኽብሪ ይዕድም። ስለዚ ናይ ሎሚ ዕዱም ጋሻና ትጉህን ኣፍራይን ስነ ጥበበኛ እዩ። ዋላ እኳ ዝበዝሕ ኣብ ምምሃዝ ዝነጥፍ እንተኾነ፣ ንብዙሕ ጨናፍር ናይ ዝተፈላለዩ ናይ ምህዞታት ወይ ምስናዕ ስራሓት ድማ ብትግሃት ካብ ዝዓይሉ ዘለዉ መንእሰያት ወይ ኣብነታውያን ኣብዚ ግዜ እዚ ድማ ኣቦታት ኮይኖም ካብ ዝርከቡ ሓደ እዩ። ናይ ሎሚ ዕዱም ጋሻና መስዑድ መሓመድ ስራጅ እዩ ዝበሃል። መስዑድ ድማ ንኣካለ ስንኩላን ከምኡ ንኣረጋውያን ኣብ ግምት ዘእተወ ምህዞታት እናመሃዘ ብዙሕ ዝበለ ፍርያት ናብ ህዝቢ ዘበርክት ዘሎ ጥበባዊ መንእሰይ ዶ ክብለካ? ይቕሬታ። እርጋን ብዙሕ ኣይትፈትዋን ኢኻ ከም ዝርእየካ ዘለኹ። ከበራብረካ ኢለ እየ። ስለዚ ናይ ሎሚ ዕዱም ጋሻና መንእሰይ እዩ። ከምኡውን ንብርክት ዝበሉ ልዕሊ 12 13 ምህዞታት ዘፍረየ እዩ። ገለ ንምጥቃስ ድማ ነፋሪት ወርቂ፣ ማሽን ሓጻቢት ወርቂ፣ ከምኡውን ኣውቶማቲክ መጎጎ ብሶላር ብዘይ ባትሪ ብሓድሽ ቴክኖሎጂ ትሰርሕ መጎጎ ናብዚ ሓጺር ግዜ ምሂዙ ኣሎ። ገና ብዙሕ ኣነ ዘይጠቐስኮ ብሕጂ ኣብቲ ዕላልና እውን ንጠቕሶ ብዙሕ ምህዞታት ዝመሃዘ ሰብ እዩ መስዑድ መሓመድ ስራጅ። ሰማዕትና እውን ኣብ ግዜኡ ብንበኩም መስመራት ቴሌፎን ደዊልኩም ንዝህልወኩም ሕቶ ይኹን ርእይቶ ከተስዕቡ ኣብ እዋኑ ቴሌፎን ናባኹም ክነብል ኢና። ሕጂ ብቐጥታ ናብ ዕላልና ክነብል ኢና። ኣቶ መስዑድ መሓመድ ስራጅ፣ ዕድሜና ኣኽቢርካ ኣብ ሰዓትካ ኣብ ጋሻ ዛራ ድማ ዕዱም ንክትከውን ሕራይ ስለ ዝበልካና ኣዚና ነመስግን። ምስ ሰማዕቲ እንኳዕ ደሓን መጻእካ። እንኳዕ ደሓን ጸናሕኩም። ብጣዕሚ ዘመስግነኩም ነዚ ንእሽተይ ስራሕ ናተይ ናብ ህዝቢ ከተላልዩ ብምኽኣልኩም ብጣዕሚ ዘመስግነኩም። መስዑድ፣ ዳርጋ እዛ ሰሙን እዚኣ ክንራኸብ እንከለና ቁሩብ ኩርምትኻ ቁሩብ ቃንዛ ክገብረልካ ቀንዩ እሞ፣ ሎሚ ረቡዕ ምስ መጸስ ይዛረብ ድዩ ዋላ ይዛረብን ክብል ቀንየ እሞ፣ ሎሚ ከመይ ኣብ ነብስኻ ሶላር ገጢምካ ዲኻ መጺኻ ዋላ? እወ፣ ብዝከኣለኒ መጠን ሎማዓንቲ ሶላራዊ ጸዓት ሰኒቐ ብዝተወሰነ ኣጋይሸይን ሰማዕተይን ከሐጉስ ኢለ መጺአ ኣለኹ። ብዝኾነ ጽቡቕ። ሎማዓንቲ ብተዛማዲ ኣብ ጽቡቕ ጥዕናዊ ኩነታት ኣለኹ ማለት እዩ። ጽቡቕ። ስለዚ ንውሕ ዝበለ ሰዓታት ከነዛርበካ ኢና፣ ተዳሊኻ መጺኻ ኣለኻ ማለት እዩ። ክቡራትን ክቡራን ሰማዕትና፣ ከምዚ ኣቐዲመ ዝሓበርኩኹም ናይ ሎሚ ዕዱም ጋሻና መሃዚ መስዑድ መሓመድ ስራጅ እዩ። ከምቲ ኣቐዲምና ክገልጾ ዝጸናሕና ድማ ብዙሕ ምህዞታት ዝመሃዘ እዩ። ነተን ምህዞታት በብሓደ ናባኹም ክነብለን ክንፍትን ኢና። ሕጂ ከም መእተዊ ክኾነኒ መስዑድ፣ ዝኾነ ይኹን ሰብ ክምህዝ ይኽእል ድዩ? ካባይ ጀሚርካ ማለት እዩ። ኦኬ፣ እወ፣ ዝኾነ ሰብ ክምህዝ ይኽእል እዩ። እቲ ምህዞ ግን ይፈላለ እዩ። ንኣብነት፣ ሓደ ሰብ ናቱ ተፈጥሮኣዊ ዝተውሃቦ ብልጫታት ኣሎ። ነቲ ብልጫታቱ እንድሕር ደኣ ክሰርሓሉ ወይ ከዓ ከተግብሮ ክኢሉ ከዓ፣ ኩሉ ሰብ ዘይምህዝ ሰብ የለን ማለት እዩ። ምህዞ ከዓ እንዳተተፋፈየ ዝመጽእ። ኣይ፣ ቅርብ በል መስዑድ፣ ማይክሮፎን። ክትደግመለይ ከም ብሓድሽ። ይቕሬታ። እወ። እወ። ዝኾነ ሰብ ክምህዝ ይኽእል እዩ። ነናቱ ዕድላት ኣለዎ፣ ነናቱ ተውህብቶ ኣለዎ። ነቲ ተውህብትኡ ኣላልዩ ኣብ ግብሪ የውዕሎ ዶ ኣየውዕሎን ሓንቲ እታ ሕቶ እሳ ደኣ እምበር፣ ዝኾነ ይኹን ሰብ መሃዛ እዩ። ብፍልጠቱ ንዝኾነ ነገር ክገብር ዝኽእል እዩ። እታ ሓንቲ ጸገም ግን ኣብ ምብጋስን ዘይምብጋስን እያ እታ ፍልልይ ዘላ ማለት እዩ። ጽቡቕ። እስከ መስዑድ፣ ከም መእተዊ ከኣ ኮነኒ፣ ናብዚ ናይ ምህዞ ስራሓት ብኸመይ ኢኻ መጺኻ? ካብ ግዜ ንእስነት ዝጀመረ ምሳኻ ዝዓበየ ድዩ ዋላስ ኣብዚ ግዜ እዚ ዝመጸ እዩ? ኦኬ፣ ምህዞ መጀመርያ ተውህብቶ ናይ ፈጣሪ እዩ። ፈጣሪየይ ከኣ ንህዝበይን ንሃገረይን ገለ ክገብር ዝሃበኒ ፍልጠት ኢለ እየ ዝኣምን ኣነ። እቲ ምህዞ ካብ ንእሽተይ ጀሚሩ፣ እወ። ናይ ወለደይን ናይ ዓባይ ሓፍተይ ከድጃ መሓመድ ስራጅን ከኣ ዓቢ ኣበርክቶ ነርዎ እዩ ኣብዚ ደረጃ እዚ ክበጽሕ ማለት እዩ። ከመይ ማለት? ኦኬ፣ ኣነ ሕጂ ኣቦይ ካብ 60ታት ጀሚሩ ኣብ ትምህርትን ሞያን ዝኣምን ዝነበረ ሰብኣይ እዩ። ኣሕዋተይ ካብ መጀመርያ ጀሚሮም ስጋብ ኣነ ዘለኽዎ በብዓቕምና ትምህርቲ ድዩ ወይ ሞያ ዘይቀሰመ ሰብ የብልናን። ኣብ 64 ጀሚሩ ሓወይ ተጋዳላይ ኣብ 70ታት ተሰውአ። ኣብቲ ግዜ እቲ መካኒክን እንዳ ጫማን እዩ ዝሰርሕ ነሩ። ብድሕሪኡ ዝነበረ ሓወይ እውን ኣብ ሳርቶ እዩ ዝሰርሕ ነሩ። ብድሕሪኡ ዝነበረ ሓወይ እውን ኣብ ጽገና ኤሌክትሪክን ጽገና ራድዮታትን እዩ ዝሰርሕ ነሩ። እተን ኣሕዋተይ ደቂ ኣንስትዮ እውን በቲ ሽዑ ዝነበረ መዐቀኒ ናይ ሞያ፣ እዚ እችነቶ ንብሎ ወይ ከዓ ስፈ ርክያሞ፣ ብኡ እውን ደይ ሞያ ዘይብላ ሓፍቲ የብለይን። ስለዚ ኣብ ገዛና እንዳተወራረሰ ዝጸንሐ እቲ ምህዞታት። ስለዚ እንዳ ኣቢ መሓመድ ስራጅሲ ዳርጋ እቶም ዝበዝሑስ ኣብ ናይ ኢደ ስራሓት ዝነጥፉ ስድራ እዮም ማለት እዩ። እወ፣ ጽቡቕ ኣለኻ፣ ብልክዕ። ስድራኸ ኣብ ከምኡ ዓይነት ንጥፈት ነይሮም ድዮም ወላ? ኣቦይ ብሞያ ማእለማ እዩ ዝነብር። ካብኡ ተበጊሱ እዩ ከዓ እቲ ሞያታት ንኩሉ ነገር ጠቃሚ እናተወራረሰ፣ ምዃኑ። እናተወራረሰ መጺኡ ማለት እዩ። እወ። ስለዚ ናይ ስድራኻ እዩ ማለት እዩ። ናይ ስድራ እዩ። ተወርሶ ክንብል ንኽእል ኢና ማለት እዩ። እወ፣ እወ፣ ብልክዕ። ጽቡቕ። ቅድም ኣብ 1987 ኣብ ሓደ እንዳ መሸጢ ዕንጨይቲ ትሰርሕ ከም ዝነበርካ እዩ ዝዕለል እሞ፣ እስከ ንድሕሪት ትምለስ ኣቢልካ ገለ 30 ዓመታት ኣበሃገሳኻ መታን ክፈልጦ። 87 ንመስዑድ ከመይ ንዝክሮ? ጽቡቕ ኣለኻ። ኣነ ሕጂ ቀንዲ ናብ ሰዓታዊ ሞያታት ምዝንባለይ እቲ ቀንዲ ዕላማ እንታይ እንድሕር ኢልና፣ ኣብ 1987 ኣብ ሓደ መሸጣ ትካል ዕንጨይቲ እየ ዝሰርሕ ነይረ። ኣብቲ ግዜ እቲ ኣብ ወርሒ ካብ ሰለስተ ስጋብ ሓሙሽተ ኢነትረ መካይን ጽዒነ ይሰድድ ነይረ ማለት እዩ። ግን ኣብቲ ግዜ እቲ ንእሽተይ ስለ ዝነበርኩ ብዛዕባ ጠቕሚ ገረብ፣ ጉድኣት ገረብ ዝፈልጥ ኣይነበርኩን። ጠቕሚ ገረብ መዓስ እየ ፈሊጠ እንድሕር ኢልካኒ፣ ኣብ 1994 95 ሚኒስትሪ ሕርሻ ኣብ ከባቢ ማይ ድማ ዝገብሮ ዝነበረ ጎስጓስ ምስ ሰማዕኩ፣ እቲ ብንእሽተይ ከለኹ ዝበርስ ዝነበረ ኣግራብ ከም ሕልሚ እዩ ተራእዩኒ። ኣብቲ ሰዓት እቲ ኣብ ዘይምልከተኒ ቦታን ዘይምልከተንን ስራሓት እየ ምስ ዝተፈላለዩ ሰባት እየ ክበኣስ ዝውዕል ነይረ። ግን ካብኡ ሓሊፈ ዝገብሮ ኣይነበረንን። ምኽንያቱ ምስ ሞያ መጎጎ ምትእስሳር ኣይነበረንን፣ ወይ እውን ዝኾነ ሓላፍነት ኣይነበረንን። እታ ገብራ ዝነበረና ምቁያቕ ምስ ሰብ፣ ምበኣስ ምስ ሰብ ጥራይ እያ ነይራ። ንዓ ኸዓ ብዙሕ ግዜ እየ ሰሪሐላ። ካብታ መዓልቲ እቲኣ ግን ኣእምሮይ ኣየዕረፈን። ኩሉ ግዜ ብዛዕባ ኣግራብ ይሓስብ ነይረ። ድሕሪ 14 ዓመታት ኣብ ከተማ ቁርደት ብመገሻ ምስ ከድኩ፣ ኣብ ሆቴል የዕሪፈ ነይረ። ክዛወር ኢለ ምስ ተበገስኩ፣ ኢነትረታት ነስመራ ተጻዒነን ዕንጨት ክኸዳ ምስ ረኣኽወን፣ ኣእምሮይ ክቆጻጸሮ ኣይከኣልኩን ሽዑ። ኣብታ ኣዕሪፈላ ዝነበርኩ ሆቴል ድማ መጽናዕተይ ቢሮን ወረቐትን ሒዘ መጽናዕተይ ጀሚረ ማለት እዩ። መዓስ ዓመተ ምህረት እዩ እዚ? ኣብ 2008 ማለት እዩ። 2008 ማለት እዩ። ኣዎ። እንታይ ዓይነት መጽናዕታዊ ጽሑፍ ጀሚርካ ሽዑ? ኣብታ መዓልቲ እቲኣ ዘበገስኳን ሰለስተ ኣርባዕተ ሕቶ ነይረን ማለት እዩ። ቀዳመይቲ ሕቶ ኣብ ሓንጎለይ ዝመጸት፣ እወ፣ ሃልኪ ኤሌክትሪክ ከመይ እዩ፣ እንታይ እዩ ዝብል እዩ ነይሩ። ካልኣይ፣ ሃልኪ ኤሌክትሪክ ክፈልጥ እንድሕር ኮይነ፣ ሞያውያን ትካላት ናይ መጎጎ ክሓትት ኣለኒ ዝብል ሓሳብ ኣበጊሰ። ሳልሳይ፣ ኣብ ሓይሊ ኤሌክትሪክ ዝሰርሑ ሰባት ንዕኦም እውን ክውከስ ተበጊሰ። ራብዓይ ከኣ ህዝቢ እንታይ ኣፍልጦ ኣለዎ ብዛዕባ መጎጎ ኤሌክትሪክ ዝብል ኣርባዕተ ነጥብታት እየ ክሰርሕ ሓዲረ ኣብታ ለይቲ እቲኣ። ጽቡቕ። ስለዚ ኣብ ጸዓታዊ ምህዞ ወይ ኣብ ጸዓታዊ ምህዞ ኣቲኻ? እወ። ካብ ብግዜ ንእስነትካ ድሓር ድማ ካብ 2008 ድማ ዝያዳ ናትካ ኣተሓሳስባ ወይ ናትካ ድሌት ኣብቲ ምህዞ እናዓበየ ይኸይድ ማለት እዩ። ብሰንኪ ናይ ምርኣይ ናይ ዕንጨይቲ እዩ። እወ። ምኽንያቱ ምግራብ ዕንጨይቲ ኩሉ ግዜ ንሃገር እውን ኣብ ምልክት ሕቶ ዘእቱ ጎዳኢ ተግባር ስለ ዝኾነ ማለት እዩ። ጽቡቕ። ጽቡቕ። እቲ ዕላማ ናይዚ ምህዞ እንታይ ነይሩ? ዕላማ ናይዚ ምህዞ ሕጂ ኣርባዕተ ሓሙሽተ ዓይነት ገርና ክንሪኦ ኢና። ቀዳማይ ምክልኻል ብርሰት ኣግራብ እዩ። ካልኣይ፣ ብከላ ኣከባቢናን ዞባናን ማለት እዩ። ሳልሳይ ባጀት ሃገርን ህዝብን ናብ ምዕቃብ ዝብል እዩ ነይሩ። ራብዓይ ጥዕና ኣዴታትን ህጻናትን ንምውሓስ እዩ። እወ። ሓሙሻይ ንመንእሰያት ዕድል ስራሕ ኣብ ምፍጣር፣ ሻዱሻይ ከኣ ንሕጋውያን ትካላት መጎጎን ግዱሳት ሕብረተሰባትን ስልጠና እንዳሃብካ ኣብ ስራሕ ንምእታው ዝብል ሽዱሽተ ዕላማ ሒዘ እየ ተበጊሰ ማለት እዩ። ጽቡቕ። እስከ በታ ቀዳመይቲ ዕላማ ክንጅምር። እናገለጽናየን መታን ክንከይድ። ኦኬ። ቀዳመይቲ ዕላማ ብርሰት ኣግራብ እያ። ብርሰት ኣግራብ እያ። ብርሰት ኣግራብ ማለት ንኣብነት ገረብ ተዓቂብና ህይወት ናይ ኩሉ ፍጡር ዓቂብና ኣለና ማለት እዩ። እዋ። ገረብ እንተዓቂብና ፍግረ መሬት ዓቂብና ኣለና ማለት እዩ። እዋ። ፍግረ መሬት ተዓቂብና ከዓኒ ሓረስታይ ግቡእ ፍርያት ንክረክብን መሬት ንክሰብሕን ኣተባቢዕና ኣለና ማለት እዩ። እዋ። ሕጂ ብርሰት ኣግራብ ክንሪኦ ከለና ኣብ ዋላ ብውሕድ ዝበለ ክንሪኦ ኢና። ንኣብነት ኣብ ሃገርና ተሪኢና ብገምጋም 100,000 ሰባት ኣለውና ክንብል ንኽእል ኢና። እዋ። መጎጎ ዕንጨይቲ ዝጥቀሙ። እዋ። 100,000 ብ75 ኪሎ እንድሕር ደኣ ኣባዚሕካዮ ኣብ ሓደ ወርሒ ኣስታት 7,500,000 ኩንታል ዕንጨት ወይ ከዓኒ 750 ቶን ዕንጨት ይበርስ ኣሎ ማለት እዩ ኣብ ወርሒ። ኣብ ወርሒ። ኣብ ወርሒ። እዋ። ካልኣይ በቲ ካልእ እንድሕር ርኢኻዮ ኣብዚ ዘለናዮ ደረጃ፣ ኣብዚ ዘለናዮ ከተማ ብውሑድ ዓቐን ንኩንታል 900 ዋት፣ 900 ይሽየጥ ኣሎ ዕንጨት። 75 ኪሎ ንክገዝእ 675 ኪሎ የድልዮ ኣሎ ማለት፣ 675 ናቕፋ የድልዮ። የውፅእ ማለት እዩ። እዋ። ብሃገር ደረጃ እንድሕር ርኢናዮ ከዓ 67,500,000 ገንዘብ ይበርስ ኣሎ። በቲ ሳልሳይ ከዓ ጥዕና ኣዴታትን ህፃናትን ካብ መጎጎ ዕንጨይቲ ዝወፅእ ካርቦን ዳይኦክሳይድ እዋ። ኣብ ጥዕና ኣዴን ህፃንን ዘስዕቦ ዝተፈላለዩ ሕማማት እውን ቀሊል ኣይኮነን። ስለዚ ብገንዘብና ሓደ ኣግራብ ነብርስ ኣለና፣ ካልኣይ ብገንዘብና ጥዕናዊ ጸገም ንገዝእ ኣለና፣ ሳልሳይ እውን ክንጥቀመሉ ዝግባኣና ባጀት ነህልኾ ኢና ዘለና። ነህልኾ። ሕጂ እዚ እቲ ቀዳማይ ዕላማ ገርና ክንሪኦ ዘለና ማለት እዩ። ጽቡቕ። እታ ካልኣይቲ እውን ኣበልና። ኦኬ። ሕጂ ነዚ ንምምሕያሽ ተባሂሉ እዋ። እዛ ሕጂ ተሰሪሓ ዘላ ዓይነት መጎጎ ሶላራውን ኤሌክትሪካውን ጸዓት ትወስድ መጎጎ እያ። ኦኬ፣ ጽቡቕ። ስለዚ ብሓፈሻ እዘን ዕላማታት ክትነግረን ዝጸናሕካ እዩ። ኣዎ። ብሓፈሻ ነዚ ናትካ ምህዞታት ዝመርሕ ዘሎ ወይ እውን ከም ዕላማ ኮይኑ ኣዎ። ዘካይዶ ዘሎ ማለት እዩ። እስከ ኣብዚ ሕጂ ግዜ እዚ እንታይ ዓይነት ምህዞታት ኢኻ ምሂዝካ ዘለኻ? ክንላለዮ። ኦኬ፣ ኣብዚ ሕጂ እዚ ክንዛረበሉ ንደሊ፣ ንኣብነት መጎጎታት ኣብኡ ጸቒጥና እንተተዛረብና እቲ ደሓሸ እዩ ማለት እዩ። ጽቡቕ። ንኣብነት ኣውቶማቲክ መጎጎ ተሰሪሓ ተዳልያ ኣብ ምብዛሕ ዝበጽሐት ሓንቲ ንዓይነ ስውራንን ስንኩላንን ሕጂ እውን ብደረጃ መዓስከራትን ኮለጃትን ከተገልግል ትኽእል እያ ተባሂላ ዝተኣመነላ ኣውቶማቲክ መጎጎ ኣላ ማለት እዩ። እስከ ንግለጻ፣ ኣውቶማቲክ መጎጎ ክንብል ከለና ከመይ ማለት እዩ ኣውቶማቲክ መጎጎ? ኣውቶማቲክ መጎጎ ክንብል ከለና ብሓፈሻ ንዓይነ ስውራን ይኹን ንስድራ ይኹን ንመዓስከር ይኹን ንኮለጃት ብጠቕላላ ተገልግል ኮይና ብሑቕ ኣዳሊኻ ኢኻ ጥራይ ትቐርበላ። ብሑቕ ኣዳሊኻን ሓደ መሰጣሕ ወይ ከዓ እዚ ሶንያ ንብሎ መትሓዚ ምስ ቀረብካላ ስዊች ወሊዕካ ትኸይድ ማለት እዩ። እቲ ስራሕ ባዕላ ትውድኦ፣ ሰብ ኣየድልያን እዩ። ባዕላ ትኻስስ። ባዕላ ካብቲ እወ፣ መካሰስ ባዕላ ተምጽኦ ማለት እዩ። ትኻስስ። እወ። ባዕላ መጉዳ ትኸድን፣ ባዕላ መጉዳ ትኸፍት፣ ኣብ ምውጻእ ከኣ ባዕላ ተውጽኦ ማለት እዩ። ሕጂ ሰብ ኣየድልያንን። ኣብዚ ሕጂ ዝተፈላለየ ኣላርም ኣለዋ፣ ናይ ምክሳስ፣ ናይ ምውጻእ፣ ናይ ምእታው። ሓደ ሓደ ግዜ እታ ማሽን ተትበላሽያ እውን ናይ ሓደጋ ኣላርሚ ተስምዓና እያ። ስለዚ ብዘይ ሰብ ማለት እዩ። ብዘይ ሰብ ዋላ ሓንቲ ሓገዝ ናይ ሰብ ኣየድልያንን እዛ ዓይነት መጎጎ እዚኣ። ኣብ ግዜ ተርኢናያ እውን ትሕቲ ዘን መጎጎታት ብዕጽፊ እያ ትጎድል። እወ። ኣብ ገዛ ተርኢናያ እውን ዲዛይና ሓደ ዘበናዊ ቅርጺ ስለ ዝሓዘ ኣብ ዝኾነ ይኹን ቦታ ከነቐምጣ እውን ዋላ ሓንቲ ጸገም የብላን ማለት እዩ። ምችእቲ እያ። ምችእቲ እያ። ስለዚ መልወሲ ኣብ ሓደ ቦታ ምስ ኣቐመጥናዮ ካብኡ ናብታ መጎጎ ክኣቱ እዩ ማለት እዩ። ኣብ እወ። መጎጎ ተሰንኪቱ ከዓ ተሰንኪቱ ከዓ ይወፅእ ባዕሉ። መጠቃይ ወላ እንጀራ ዝኾነ እዩ እዚ። ሕጂ እንጀራ ክንጥቀመላ ኢና። ቅጫ። ቅጫ፣ ባስተ፣ ዝተፈላለየ ዓይነት ክንሰርሓላ ከለና ነናታ ዓይነት ኣሰራርሓ ኣለዋ። ንኣብነት እንጀራ ክንሰርሓላ ከለና ብሔቑ ንቕርበላ፣ መትሓዚ ንቕርበላ፣ ስዊች ወሊዕና ንኸይድ። እወ። ነቲ እንጀራ እንዳኻሰሰት ባዕላ ተውፅኦ ማለት እዩ። ከምዚ ኣዴታትና ሲ ብሰተታ እየን ዘውፅኦ ንጣይታ። ንሳ ካብ ምንታይ ክትውፅኦ ትኽእል? ኦኬ፣ እሳ ሕጂ ናታ ናይ ባዕላ ኣሰራርሓ ኣለዋ። ምናልባት ኣብ ንዕዳጋ ትወርደሉ ግዜ ከመይ ከመይ ከም ትሰርሕ ኣቀዲምና ከነላልያ ኢና ምስ ሰብ ማለት እዩ። ጽቡቅ። ስለዚ ባዕላ እውን ኣብ ግን ጊባቦ ስእቱ እያ ማለት እዩ። ሕጂ እሳ ኣብ ጊባቦ ተቐሪብካላ፣ መሰታሕ ተቐሪብካላ፣ ተኻቢላ ኣብኡ ተውርዶ ማለት እዩ። ባስተ፣ ዳቦ ቆሎ፣ ካልእ ዓይነት ነገር ክንሰርሕ እንድሕር ኮይንና፣ ኣብቲ ነዳልዎም መቆሎታት ምስ ኣዳለናዮ፣ ብድሕሪት ነጸግዓላ፣ ስሒባ ባዕላ ንውሽጢ ተእትዎ። ኣብ ሲላ እታ ሓንቲ ክትወፅእ ከላ፣ ነታ ካልኣይቲ ደዳለኻያ ከዓ ስሒባ ተእትዋ ማለት እዩ። ሕጂ ኣውቶማቲክ እዩ ኩሉ እቲ ስራሓት። ኣብ ሰዓት እዚ ከዓኒ ናብ ዲጂታል ንምቕያር፣ ኣብ ፃዕርታት ትርከብ ኣላ ማለት እዩ። ጽቡቅ። ስለዚ ኣዴታትና ሲ ካብ ትክን ካብ ዝተፈላለዩ ብኽነት ናይ ኣግራብን ካብ ዕንጨይትን ሲ ክድሕና እየን ማለት እዩ። በዚ ትብለን ዘለኻ። እወ፣ ወላ እውን እቲ ጸዓት፣ ወላ እውን እቲ ሓይሊ ወይ እቲ ጉልበት ናይ ሰብ ንብሎ እውን፣ በቃ። ኣይከድልን እዩ ማለት እዩ። ኣብዛ ሰዓት እዚኣ ሰለስተ ዕማም ዓሚማ ኣላ ማለት እዩ። እወ። ሓደ ወጻኢ ናይ ኣግራብ ካብኡ ዝመጽእ ትኪ ይኹን ካብኡ ዝመጽእ ሕማማት ናጻ ገራህና ኣላ። ካልኣይ ኣብ ግዜ ብድሓጸረ ግዜኣ ተዓመልና። ሳልሳይ ከዓ ዝሃልኽ ዝነበረ ጉልበት ከዓኒ ናጻ ትገብረልና ኣላ ማለት እዩ። ጽቡቅ። ስለዚ ሕጂ እዛ ኣውቶማቲክ መጎጎ ንብላ ዘለና ሕጂ ብምንታይ እያ ትሰርሕ? ኣውቶማቲክ መጎጎ ንብላ ሕጂ፣ እቲ ስራሓታ፣ መካኒካል እዩ ዘሎ ኣብ ሰዓት እዚ። ጸዓት ግን ጸዓት ሕጂ ሶላር እዩ። ሶላራውን ኤሌክትሪካውን ጸዓት እያ ትወስድ። ብክልቲኣ ትሰርሕ። ኣብ ኤሌክትሪክ ተሪእናያ ኣስታት 400 ዋት እያ ትወስድ። ኣብ ሶላራዊ ጸዓት እንድሕር ርኢና ከዓ ብክልተ ፓነል፣ በዛ ሓዳሽ ቴክኖሎጂ ኢንቨርተር ተጠቂምካ ከዓኒ፣ ስራሕካ ተገልግል ማለት እዩ። ሕጂ፣ ቅልጣፈ ኣለዎ ዶ ኣብ ሶላር? ሕጂ ሶላር ቁሩብ ኩሉ ግዜ ሲ ይውሕድ እዩ ካብቲ ናይ ኤሌክትሪክ ጸዓት እሞ ኣብቲ ቅልጣፈ ኸ ብሶላር ንጥቀም ኮይና እንታይ ኣገልግሎት ክንረኽበላ ንኽእል ወይ እንታይ ዓይነት ቅልጣፈ ክንረኽበላ ንኽእል? ኦኬ፣ ሕጂ ሶላር ብኣርባዕተ ዓይነት መንገዲ ኢና ክንጥቀመሉ ንኽእል። ምናልባት ድሕሪ እቲ ናይ ኤሌክትሪክ ድሃልኽ ደሎን እዛ ሓዳሽ መጎጎ ሒዛቶ መጽያ ደላ ዋትን ንዕኡ ምስ ገለጽና ብዛዕባ ሶላራዊ ጸዓት ከዓ ኣስፊሕና ነቲ ንዛረብ ኢና። ጽቡቅ። ክስታይ ክንዛረብ ኢና ማለት እዩ። ጽቡቅ። ስለዚ ሕጂ እዛ ንብላ ዘለና ሶላር፣ ብሶላር ከምኡውን ብኤሌክትሪክ ትሰርሕ ማለት እዩ። እዋ፣ ጽቡቅ። እዛ ሓዳሽ ሕጂ ናብ ህዝቢ ክትዝርጋሕ፣ ትዳሎ ዘላ፣ ብሓፈሻ ድማ ብሓድሽ ቴክኖሎጂ ኣዳሊኻያ ዘለኻ፣ ብዘይ ባትሪ ግን ከዓ ብሶላር፣ ትሰርሕ፣ መጎጎ ኢልካ ነርካ። ከምኡውን ብዘይ ሶላር ትሰርሕ መጎጎ ኸ ኢልካኒ። ብዘይ ሶላር ብፀሓይ፣ ፀዓት ማለት እዩ ትሰርሕ ማለት እዩ። ብዘይ ሶላር ሲ ብፀሓይ ጥራይ ተመጊባ ዝተፈላለዩ ንጥፈታት ክንገብረላ ንኽእል ዓይነት መጎጎ ምሂዝካ ኣለኻ። እዚ እውን ኣዝዩ ንዓይ፣ ፐርሰናል ሲ ካብቲ ዘገርመኒ ነገር እዩ። ግን ብሓፈሻ ክንድህሰን ክፍትና እዘን ሓዳሽ ቴክኖሎጂ ወይ እዛ ብሓዳሽ ቴክኖሎጂ ኣዳሊኻ ዘለኻ መጎጎ ማለት እዩ። ብዛዕባ ገለ መእተዊ ትገብረለይ? ኦኬ። ሕጂ ቅድሚ ናብኡ ምስጋርና እቲ ዕላማ ነዚኣ ከስርሓኒ ዝኸኣለ ክንገልጽ። ጽቡቅ። ምኽንያቱ፣ ከምቲ ዝረኣናዮ ናይ ብዕንጨት ዝሰርሓ መጎጎታት እንታይ ሳዕቤን ከም ዘለዎን ኣሕፅር ኣቢልና ገሊጽና ኣለና ማለት እዩ። እዋ፣ እዋ። ካልኣይ እቲ ክንዛረበሉ ንደሊ ሃልኪ ኤሌክትሪክ እዩ። ኣብ ሃገርና ኣብ ስራሕ ዘለዋ መጎጎታት ሓንቲ መጎጎ ብማእከላይ ገምጋም 3300 ዋት ትህልኽ። ብደረጃ ሃገር ተሪእናዮ ከዓኒ ኣብ ወርሒ 1056 ሜጋዋት ወይ ከዓ 3,168,000 ኪሎዋት ኣወር ይሃልኽ ማለት እዩ። ዝተጸንዐ እዩ እዚ ምሽ? እዚ ዝተጸንዐ እዩ። ኣረ። እዚ ምስቲ ክቃጸል ዝጸንሐ ትራንስፎርመራት፣ ካልእን ሓዊስካ ነዳድን ብናይ ወጻኢ ገንዘብ ዝመጽእ ነዳድን ሓዊስካ ኣብ ሃገር ዘሎ ቁጠባዊ ቅልውላው ቀሊል ኣይኮነን። ነዚ ንምፍኳስ ተባሂላ እዛ ሓዳስ መጎጎ ሕጂ ብሶላራውን ኤሌክትሪካውን ዓይነት ከም ትሰርሕ እያ ኮይና ደላ ማለት እዩ። እዛ ሓዳሽ መጎጎ ንብላ ዘለና 670 ዋት በቲ ማእከላይ ገምጋም ትውድእ ማለት እዩ። ሕጂ ናይዚኣ ተህልኮ ጸዓት እንድሕር ርኢና ኣብ ወርሒ 264 ሜጋዋት ወይ ከዓ 643 ኪሎዋት ኣወር ጥራይ እያ ተህልኽ ማለት እዩ። ፍልልይ ኣብ መንጎ ክልቲአን ዘሎ እንድሕር ርኢና ኣብ ሜጋዋት 841 ሜጋዋት፣ ኣብ ኪሎዋት ኣወር ተሪእና ከዓኒ 525,000 ኪሎዋት ኣወር ንዕቅብ ኣለና ማለት እዩ። እዚ ንዕቅቦ ዘለና ንኣስታት 3 ወርሕን 28 መዓልትታት ዝኸውን ሃልኪ ኤሌክትሪክ ቆጢብና ኣለና። ብተወሳኺ ክቃጸሉ ዝጸንሑ ትራንስፎርመራት እውን 100 ካብ 100 ናጻ ገርናዮም ኣለና ማለት እዩ። ሕጂ ብቕዓት ናይዚ ስራሕ እዚ ተረጋጊጹ እዩ። ዝተፈላለየ ሚኒስትሪታት ተራእዩ፣ ዝተፈላለየ ኣብያተ መንግስቲ ዝሰርሑ ሰባት ድዩ ውልቃውያን ብብዙሕ መንገዲ ተራእዩ ተረጋጊጹ እዩ። ሰርቲፊኬት ዝሓዘ ስራሕ እዩ። ሕጂ ኣብ መንጎ እዚ ዘሎ ፍልልይ እንድሕር ርኢናዮ ኣስታት 2,525,000 ኪሎዋት ኣወር ኣብ መጎጎታት ክሃልኽ ጸኒሑ ማለት እዩ። እዚ ሃልኪ እዚ እንድሕር ርኢናዮ ንኣስታት 3 ወርሕን 28 መዓልቲ ወይ ከዓ 4 ወርሕስ ብጠቕላላ እቲ ዝሃልኽ ዝነበረ ኣብ ሓደ ወርሒ ኢና ሴፍ ገርናዮ ዘለና። እዛ መጎጎ ኣብ ሓደ ወርሒ ዝሃልኽ ነበረስ ኣብዚ ግን ኣብ ኣስታት 40 ካብቲ ዝሃልኽ ዝነበረ ንኣብነት ኣብ ወርሒ ናይዛ ሓዳስ መጎጎ እንድሕር፣ ናይዛ ዝነበረት መጎጎ እንድሕር ርኢናያ 1,056 ሜጋዋት ወይ ከዓኒ 3,168,000 ኪሎዋት ኣዋር እዩ ክሃልኽ ጸኒሑ ማለት እዩ። እዚኣ ከዓኒ እንተርኢናያ ኣብ ወርሒ 264 ወይ ከዓ 643,000 ኪሎዋት ኣወር ጥራይ እያ ተህልኽ ማለት እዩ። እቲ ፍልልይ ሕጂ ርኣዮ። ኣብ ሜጋዋት ክንመጽእ ከለና 841 ሜጋዋት ሴፍ ንገብር ኣለና። ንዕቅብ ኣለና፣ እወ። ንዕቅብ ኣለና። እወ። በቲ ኪሎዋት ኣወር እንድሕር ርኢናዮ ከዓኒ 2,525,000 ዝኣክል ኪሎዋት ኣወር ዝኣክል ንዕቅብ ኣለና። እዚ ሕጂ 2,525,000 እንድሕር እቲ ዓቂብናዮ ዘለና እዩ ጥራይ ማለት እዩ። እዚ እንድሕር ደኣ መቒልናዮ ን4 ወርሒ ሙሉእ ከገልግለና ዝኽእል ፓወር ዓቂብና ኣለና ማለት እዩ። ሓደ እቲ ፍልልይ ዓቢ ኣብዚ ዘሎ ሕጂ መንግስቲ ነዚ ተረኺቡ ዘሎ ዕድል ነቲ ዝሃልኽ ዝነበረ ሎሚ ኣብ ካልእ ኣገዳሲ ዝኾነ ፕሮጀክት ኣውፊሩ ክሰርሓሉ ዝኽእል ባይታ እዩ ተፈጢሩ ዘሎ ማለት እዩ። ጽቡቕ። ስለዚ እዚ ምስክርነት እውን ተዋሂቡለይ ማለት እዩ፣ ዝተፈላለዩ ትካላት ናይ መንግስቲ ማለት እዩ። ጽቡቕ ኣለና። ነዚ ምህዞ እዚ። እዚ ምህዞ እዚ ብደረጃ ሃገር፣ ብደረጃ ዓለም ኣፍልጦ ዝረኸበ እዩ፣ ውሕስነቱ ዘረጋገጸ እዩ። ጽቡቕ። ብደረጃ ሃገር ከም ተረጋገጸ ትሕብረን ጸኒሕካ፣ ብደረጃ ኣህጉር ከ? ካብ ሃገርና ወጻኢ? ደረጃ ኣህጉር ኣብ 1900፣ ኣብ 2019 ብደረጃ ዓለም ሚኒስትሪ ሕርሻ ኣብ ዝገበርዎ ጎስጓስ ጽቡቕ ተቐባልነት ዝረኸበ ስራሕ እዩ። እወ። ኣብዚ እውን ብUNDP ውድብ ሕቡራት ሃገራት ጽቡቕ ተቐባልነት ዝረኸበን ሰርቲፊኬት ዝወሰደን ስራሕ እዩ ማለት እዩ። ሕጂ ብጠቕላላ ብሃገርን ብዓለምን ኣፍልጦ ዘለዎ ዓቢ ስራሕ እዩ እየ ክብል ዝኣምን ማለት እዩ። ስለዚ፣ ቅቡል ዝኾነ ምህዞ እዩ ማለት እዩ። ልክዕ ኣለኻ። ምስ ጎረባብትና ሃገራት ወላ እውን ኣብ ዞባና፣ ካብ ዞባና ወፃእን እንተ ደኣ ኣነፃፂርና ከምዚ ዓይነት ምህዞ ጸኒሑ ድዩ ዋላ ኣይጸንሐን? ንመጀመርያ እዋን ይኹን ንኽእል? እዚ ምህዞ እዚ፣ ብፍላይ ኣብዚ ናይ መጎጎታት ኣይጸንሐን። ስጋብ 2019 ወይ 2018፣ 2019 ከም ሓሳብ እውን ዳርጋ ኣይነበረን እቲ መጎጎታት ክንብል ኢና። ምናልባት ሕጂ ኣብ 2020 ገለገለ ሓሳባት ብጎረባብትና ሃገራት ዝነቐለ ነሩ። መበገሲኡ ኸኣ ካብዚ ዝኸዱ መንእሰያት እውን ኣብኡ ተጸንቢሮም ከም ዝነበሩ ዝኾነ ሓበሬታ ኣለኒ ማለት እዩ። ጽቡቕ። ስለዚ እዚኣ ናይ መጀመርያ ምህዞ፣ ከምኡ እውን ኤርትራዊት ምህዞ ኢልና ክንጽውዓ ንኽእል። ጽቡቕ ኣለኻ። እተተኣማምን ምህዞ እያ ክንብልሲ ንኽእል ኢና ማለት እዩ። እዋ፣ እዋ። ጽቡቕ። እሞ ድሓር እስከ ንኸይድ እናቐጸልና፣ ክንከይድ፣ እንታይ ዓይነት ኣበርክቶ ክህልዋ እዩ እዚኣ ናብ ሕብረተሰብና እዛ ምህዞ እዚኣ እንተ ደኣ ብዝግባእ ተሰሪሓ፣ ብዝግባእ፣ ናብ ህዝቢ ቀሪባ እንታይ ዓይነት ኣበርክቶ ክህልዋ ይኽእል? ሓደ ምህዞ ክበሃል ከሎ ንኣብነት ብሰፊሕ ኢኻ ትርእዮ። ምህዞ ኣብ ሓንቲ ሃገር እንታይ ኣበርክቶ ኣለዎ ኢልና እንድሕር ሓሲብና፣ ካብ ጠቕሚ ሕብረተሰብን ሃገርን ወጻኢ ምንጪ ኣታዊት ናይ ሓንቲ ሃገር እዩ። ኣብ ፖለቲካውን ቁጠባውን ማሕበራውን ዘለዎ ረብሓ እውን ብቐሊል ዝግመት ኣይኮነን። ስለዚ እዛ ሕጂ ኣብ መስርሕ ንብገሰላ ዘለና ስራሕ ብግቡእ ተሰሪሓ፣ ብማስ ፕሮጀክት ተሰሪሓ እንድሕር ተዳልያ፣ ንህዝብና ኮይንና ንጎረባብትና ክንከውን ጸገም ዘለዋ ኣይኮነን ማለት እዩ። እንድሕር ደኣ ንህዝብና ኮይንና ናብ ጎረባብትና ንሰርሕ ኣለና ከኣኒ፣ ኣታዊታት ከኣ ብማዕሪኡ ከኣ፣ ክንረኽበላ ኢና ማለት እዩ። ጽቡቕ። ሕጂ እስከ ናብ ትግባረ ንኸይድ። እዛ ብሶላር ትሰርሕ ኢልና ክንጅምር ከም ቀዳማይ ኣርእስትና ማለት እዩ። ብሶላር፣ ትሰርሕ ግን ከኣ ሓይሊ ናይ ኢንቨርተር ማለት እዩ። እስከ በዚኣ ክንጅምር። እዛ መጎጎ እዚኣ፣ እንታይ ዓይነት ጥቕሚ እዩ ዘለዋ? ክንደይ ግዜ ትወስድ? ኩሉ ማለት እዩ። ኦኬ። ሕጂ ኣብ ሃገርና እዋ። ወይ ከዓ ብዓለም ደረጃ ሶላራዊ ጸዓት ሓድሽ ኣይኮነን። እዚ ናትና ሓድሽ ከብሎ ዝኽእል ግን እዛ ሕጂ ኣተኣታቲናያ ዘለና ሓዳሽ ኢንቨርተር፣ ከምቲ ቀደም ዝጸንሐ ፓነል፣ ቻርጅ ኮንትሮለር፣ ባትሪ፣ ኢንቨርተር ጌርካ ትጥቀመሉ ዘይኮነ፣ ካብ ፓነል ቀጥታ ናብ ኢንቨርተር የእቲኻ ሙሉእ ኣገልግሎት 24 ሰዓት ትህበካ ዓይነት ኢንቨርተር እያ ኣማዕቢልናያ ዘለና ማለት እዩ። ሙሉእ 24 ሰዓት? 24 ሰዓት ሙሉእ ኣገልግሎት ክትበካ ትኽእል እያ። ንኣብነት እንታይ ኢና ክንብል፣ ቀትሪ እንዳመለአት ከላ ዝኾነ ስርሓትካ ትገብር ትኽእል ኢኻ። ብለይቲ ከዓኒ፣ እቲ ፍሪጅ፣ ቲቪ፣ መብራህቲ፣ ካልእ ዓይነት ስሩዕ ኮይኑ፣ እንጀራ ኣብ ዘድልየካ እውን፣ ከም ቀዳማይ ረድኤት ስጋብ 50 እንጀራ ኣብ ለይቲ ክትስንክተላ ትኽእል ዓይነት ኢንቨርተር ኢና ኣማዕቢልና ዘለና ማለት እዩ። እዛ ኢንቨርተር እዚኣ ጥራይ ኣብቲ ትህቦ ኣገልግሎት ዘይኮነ፣ 90% እውን ካብ ብከላ ናጻ ዝኾነት ኢንቨርተር እያ። 90% ክብል ከለኹ፣ ንኣብነት ሕጂ ኣብቲ ንጥቀመሉ ዝጸናሕና ኣገባባት ናይ ኣሰራርሓ ሶላራዊ ጸዓት፣ ፓነል፣ ቻርጅ ኮንትሮል፣ ባትሪ ንብል። ሕጂ እቲ ዝዓበየ ጸገም ኣብ ሓንቲ ሃገር ባትሪ እዩ። ተመራመርቲ ስነ መሬት ከም ዝሕብርዎ፣ ባትሪ ዓቢ ጸገም ከም ዘለዎ እዮም ዘጠንቅቑ ዘለዉ ኣብዚ ሰዓት እዚ። ኣብ ሃገርና ከኣ ንመብራህትን ንፍሪጅን ካልእን ተባሂሉ ዝኣቱ ዘሎ ባትሪታት ቀሊል ኣይኮነን። እዚ ባትሪታት እዚ ኣብ ግዜኡን ሰዓቱን እንተዘይ ጠጠው ኣቢልናዮ፣ ዳሕራይ ዝዓበየ ሳዕቤን ከምጽኣልና ይኽእል እዩ ዝብል እምነት ስለ ዘለኒ፣ ነዛ ሓዳሽ ኢንቨርተር፣ ብደይ ባትሪ ብዝኾነ ዓቃቢ ነገር ከም ትሰርሕ ገይረ ኣዳልየያ ዘለኹ። ጽቡቕ። ኣብዚ ሕጂ እንታይ ክርዳእ ክኢለ ዘለኹ፣ ሶላር ከምኡ እንተደመሮ ኢንቨርተር፣ ድሓር ድማ ተወሳኺ ባትሪ ነይሩ። ምኽንያቱ ባትሪ ንኢንቨርተር፣ ክተስኣልካ ኢልካ ክትገብሮ ኩሉ ግዜ ማለት እዩ። ድሓር ድማ ሶላር ምስ መልአ ብኡ እቲ እቲ መስርሕ ይካየድ ነይሩ ማለት እዩ። ኣብዚ ናትካ ሓድሽ ምህዞ ድማ እታ ባትሪ የላን፣ ቀጥታ እታ ሶላር ትበሃል ድማ ንኢንቨርተር ትባ ማለት እዩ። ኢንቨርተር ድማ ነቲ ንደልዮ ዘለና ናይ መጎጎን ናይ ካልእ ንጥፈታትን ኣብ ምግባር ልዑል ግደ ከም ዘለዎ ትሕብረኒ ኣለኻ። እዋ። ስለዚ ብዘይ ባትሪ ግን እቲ ሶላር ከመይ ገይሩ ይሰርሕ ኣሎ? ጸዓት ብእኹል ከመይ ገይሩ ረኺቡ እዩ? እሞ ኸዓ ከም ትብለን ዘለኻ ን24 ሰዓት መጎጎ ከብርሃልና ዝኽእል? ኦኬ፣ ሕጂ ኣብዚ እዛ ኢንቨርተር እዚኣ ክትስራሕ ከላ ንኣስታት እታ ናይ 1000 ዋት ናይ 150 ኣምፔር ዝኣክል ዝዕቅብ ሓደ መስርሒ ተተኺሉላ ኣሎ። እዚ ዓይነት እዚ ዓቃቢ ነገር ብኪሎ እንድሕር ርኢናዮ ካብ 6 7 ኪሎ ዘይሓልፍ ሓደ ኮይኑ፣ ግን ሙሉእ 12 ሰዓት ከስርሕ ዝኽእል ብለይቲ ማለት እየ። ቀትሪ እንዳመልአ ስለ ዝሰርሕ ዋላ ሓንቲ ጸገም የብሉን። ብለይቲ ኸዓ 12 ሰዓት ኣገልግሎት ዝህብ ዓይነት ኢንቨርተር እዩ ተሰሪሑ ዘሎ። ሕጂ ኣብቲ ውሽጢ ኣቲኻ ብዛዕባ ምህዞ ናቱ ክስታይ ስለ ዘለዎ፣ ናቱ ኣካል ስለ ዘለዎ ድሓን። እወ። ግን ብሓፈሻ ግን እቲ ምስጢር ግን ኣብኡ እዩ ማለት እዩ። እወ። እቲ ስራሕ እውን ኣብኡ ሓንቲ ይስራሕ ባትሪ ማለት እዩ። እወ። ንኣብነት ኣብዚ ሃገርና ሕጂ እንድሕር ርኢና ንመብራህቲ ዝጥቀሙለን ክልተ ባትሪ ነናይ 200 ኣምፔር፣ 400 ኣምፔር ንብል ኣለና ማለት እዩ። ክልተ ፓነል ናይ 300 ዋት፣ ቻርጅ ኮንትሮል፣ ኢንቨርተር ናይ 1000 ዋት ብዋጋ እውን እንድሕር ርኢና ሕጂ ኣስታት 48,000 ዝኣክል ይኸፍለሉ ኣሎ እቲ ሕብረተሰብ። ሕጂ ኣብዚ ክልተ ሃስያ እዩ ዘሎ። ሓደ ሰብ ንመብራህቲ ጥራይ 48፣ 45,000 እንድሕር ደኣ ዝኸፍል ኣልዩ፣ እዚ ዓይነት ባትሪታት ኣሰራርሓ ኸዓ ምናልባት ከም ዕድል ኮይኑ ጽቡቕ ባትሪ እንድሕር በጺሕዎም ካብ 5 ስጋብ 6 ዓመት ከስርሖም ይኽእል እዩ። እዚ ሕጂ ዝተኣታቶ ዘሎ ዓይነት ባትሪ እንተኾይኑ ኸዓ 4 ዓመት ካብኡ ኣይሓልፍን እዩ። ኣብ 4 ዓመት 48 ወይ ከዓ 45,000 ትኸፍል ተሊኻ፣ ሓደ በቲ ናይ ኢኮኖሚ ሃስያ ኣለዎ። ካልኣይ እውን እዚ ክልተ ባትሪ ኣብ 4 ዓመት እንድሕር ደኣኒ ዳይመጅ ኮይኑ ተበላሽዩ፣ ንዕኡ መጉሓፊ ቦታ እውን ኣብዚ ግዜ እዚ ስለ ዘይብልና ኸዓ ንባዕሉ ኣብ ብከላ ኣከባብያዊ ዓቢ ጸገም ዘለዎ ነገር እዩ። ስለዚ ንእግሪ መንገደይ ኩሉ ሕብረተሰብና ባትሪ ዝጥቀም ዘሎ መንግስቲ ስጋብ ዝገበረ ዝገብሮ ኣብ ኣተሓሕዛ ባትሪ ጥንቃቐ ክንገብር ኣለና ክብል እደሊ። ጽቡቕ። ስለዚ እዛ ብሓደሽ ቴክኖሎጂ ግን ከኣ ብሶላራዊ ጸዓት ትሰርሕ መጎጎ ከምዚ ዓይነት ኣበርክቶ ከም ዘለዋ ክትገልጸለይ ጸኒሕካ ኣለኻ። ሕጂ እዛ ብሶላራዊ ጸዓት ትሰርሕ መጎጎ ብዘይ ባትሪ ግን ከኣ ብሶላርን ብኢንቨርተርን ጥራይ ትሰርሕ ትብለና ኣለኻ እሞ፣ ንስንክተላ ጥራይ ኢና፣ ንመጎጎ ጥራይ ኢና ክንጥቀመላ ማለት ድዩ ዋላስ ጎኒ ጎኒ እውን ካልእ ትዓዮ ዕዮታት ኣለዋ እዩ? ሕጂ ሶላራዊ ጸዓት ኣብ ኣርባዕተ መንገዲ ኢና ንመቕሎ። እቲ ቀዳማይ ሶላራዊ ጸዓት በቲ ክስርሓሉ ዝጸንሐ ብዓለም ደረጃ ፓነል፣ ቻርጅ ኮንትሮል፣ ባትሪ፣ ኢንቨርተር ገርና ንጥቀም ማለት እዩ። እቲ ካልኣይ ከኣኒ ዝበለጸን ከኣኒ እዛ ሕጂ ኣተኣታቲናያ ዘለና ባትሪ ዘይብላ ናይ ነብሲ ዓቃቢት ዘለዋ ኢንቨርተር ኮይና ሓድሽ ቴክኖሎጂ 90 ሚእታዊት ካብ ብከላ ናጻ ትገብረና ማለት እዩ። እዋ። እቲ ሳልሳይ ዳይሬክት ፓነል፣ ካብ ፓነል ናብቲ ትደልዮ ዘለኻ ዓይነት ብቐጥታ ምርኻብ ማለት እዩ። እዚ ቀትሪ ጥራይ እንጥቀመሉ ኣገልግሎት መጎጎ፣ ምድጃ፣ ፋርዴሎ፣ ዝተፈላለየ ዓይነት ብቐትሪ ንጥቀመሉ እዩ ማለት እዩ። እቲ ራብዓይ ከዓኒ ንሓደ ሶላራዊ ጸዓት ብዘይ ፓነል ከመይ ጌርካ ኣብ ኣገልግሎት ተውዕሎ ዝብል ከኣ ራብዓይ ምርጫ ኣለና ማለት እዩ። ሕጂ እታ ቀዳመይቲ ብባትርን ካልእን ትሰርሕ ዘላ ከም ናተይ ርእይቶ እንተተረፈት እውን ዝሓሸ እዩ። ምኽንያቱ ካብ ጠቕማ ጉድኣታ ስለ ዝበዝሕ። እዛ ካልኣይቲ ዓይነት ኢንቨርተር ንብላ ዘለና፣ እዛ ሕጂ ንዛረበላ ዘለና ማለት እዩ። ሕጂ ንዛረበላ ዘለና ከምቲ ዝበልኩኻ 90 ሚእታዊት ውሕስነት ኣብ ብከላ ከባቢ ኣለዋ። ኣብ ዋጋ እውን ርትዓዊት እያ። ኣብ ምንቅስቓስ እውን ኣብ ድላይካ ቦታ ከተንቀሳቕሳ ትኽእል ኢኻ። ሕጂ ከም ስሩዕ ናታ ሓደ ሶኬት ናይ ኤሌክትሪክ ኣለዋ። ካብ ኤሌክትሪክ ክትመልኣ ቀላል ነገር እያ። ከም ሓንቲ ቴፕ ዓይነት ወይ ከዓ ቲቪ እያ ማለት እዩ። ካልኣይ ብሶላር ክትጥቀመላ ከለኻ ከዓ እቲ ዝበለጸ እዩ ማለት እዩ። ሕጂ እቲ ኤሌክትሪክ መብዛሕትኡ ግዜ ንምንታይ ይጠቕማ ነታ ኢንቨርተር እንድሕር ኢልና፣ ሪሳይክል ምግባር ንምሕዳስ ማለት እዩ። ኣብ ነፍሲ ወከፍ ወርሒ ሓደ መዓልቲ ኣብ ኤሌክትሪክ ተሕዲርናያ፣ እቲ ባትሪ ንኻይመውት እንዳተሓደሰ እዩ ዝኸይድ። ሕጂ እቲ ኣገልግሎታ ንንውሕ ዝበለ ዓመታት ከተገልግለና ትኽእል እያ ማለት እዩ። ከምኡ ንኣብነት ኣብ ክሽነ ጸኒሓ ናብ ገዛ ከተእትዋ ወይ ከዓ ኣብ ዝተፈላለየ ቦታታት ዋላ እውን መርዓ ተልዩ እንዳ ጎረባብትኻ ወሲድካ ክትስንክተላ ምስ መልአት ሓንቲ ነገር ኣይትደልየካን። ጸገም ዘለዋ ዓይነት ኢንቨርተር ኣይኮነትን። ሕጂ ብኩሉ ኣማራጺታት ናይዛ ኢንቨርተር እንድሕር ርኢኻ፣ ብቕዕቲ እያ። ምናልባት ከም ዓይነት ናይቲ ሕብረተሰብ ንዕድሎ ክህሉ እዩ እቲ ፕሮጀክት እንድሕር ጀሚሩ። ሓደ ካብ 1000 ዋት እዩ ዝጅምር። ካብ 1000 ዋት ስጋብ 3000 ዋት ነቲ ሰብ ከከም ዓቕሙን በብደረጅኡን ዝዕደለሉ ምኽንያት ክግበር እዩ። ሕጂ ንምንታይ እዚ ከምዚ ኮይኑ ዘሎ፣ ንኣብነት ኣብ ገጠራት እንድሕር ኢልና መብራህትን ቲቪን እዩ ዘድልዮም። ካልእ መጎጎ ወሲኽካ ናይ 1000 ንዓኣቶም እኹል ኣገልግሎት ትህቦም እያ ማለት እዩ። እቲ ማእከላይ ደረጃ ተሪእናዮ እውን 2000 ዋት እንድሕር ሂብናዮ፣ ብ2000 ዋት ተጠቂሙ ከዓ ሙሉእ ኣገልግሎት ክረክብ ይኽእል እዩ ማለት እዩ። እቲ ብዝሕ ዝበለ ስራሓት ናይ ገዛ፣ ንብረት ገዛ ዘለዎ ከዓ ናይ 3000 ዋት ሂብካ ከዓኒ ሕጂ ኣገልግሎት ከም ዝረክብ ትገብሮ ማለት እዩ። ሕጂ ብሰለስተ ዓይነት መልክዕ ሰሪዐ ዝሰርሓለን ዘለኹ። ጽቡቕ። ስለዚ ኣዴታትና በቲ መጎጎ እናገበራ በቲ ሓደ ከዓ ገዛ ምሉእ ከብርህ ይኽእል እዩ ማለት እዩ። እዋ። ገዛ ምሉእ ከብርህ ጥራይ ከምኡ ዘይኮነስ ፍሪጅ እውን ከልዕል ይኽእል እዩ፣ ሓጻቢት እውን ከልዕል ይኽእል ይመስለኒ። እቲ ዝዓበየ ሕቶ ኣብ ሃገርና ናይ መጎጎ ሕቶ እዩ። መጎጎ እንድሕር ደኣ ዘልዕል ኣልዩ ኩሉ ነገር ኣብ ትሕቲ እዩ፣ ኣብ ሽግር ትሕቲ የብሉን እዩ ማለት እዩ። ስለዚ ሙሉእ ብርሃኑ ዋላ ዝተፈላለዩ ንጥፈታት ናይ ገዛስ በዛ ትብለን ዘለኻ ናይ ሶላራዊ ጸዓትሲ ከነካይድ ንኽእል ኢና ማለት እዩ። ሙሉእ ኣገልግሎት ኣለና። ሕጂ እዚ ንኽንደይ ሰዓታት ክኸውን ይኽእል? ልቸን መጎጎን ዝተፈላለዩ ንጥፈታት ናይ ገዛ ወይ ንብረት ናይ ገዛ ኣብ ሶኬት ምስ ዝኣቱ ማለት እዩ። ኦኬ፣ ሕጂ እንታይ ኣብዚ፣ ንኣብነት እዛ ናይ 1000 ንብላ ዘለና እንድሕር ደኣ ኮይና ዝተወሰኑ ሕብረተሰብ እዮም ዝወስድዋ። ብዙሕ ንጥፈታት ዘይብሎም ኣብ ቲቪን መጎጎን መብራህትን ጥራይ ዝምርኮሱ ማለት እዩ። ሓንቲ ገዛ ናይ ፍሪጅ፣ ሓጻቢት፣ ቴሌቪዥን፣ ካልእ ካልእ ዘለዋ እንድሕር ኮይና ግን እዚኣ ካብ 2000 ንላዕሊ፣ ክትኮን ካብ ኣለዋ። 2000 ዋት ንላዕሊ እንድሕር ሂብካያ ሙሉእ ኣገልግሎት ናይቲ ገዛ ኣሎ ማለት እዩ። ሕጂ ምስ ኩነታት ናይቲ ክስታይ እንዳረኣኻ ዓቐን ናይቲ ዋት ተጉድለላ ነገር ኣሎ። ሕጂ መጎጎ ክትስክት እንድሕር ደኣ ኮንካ ምስኡ ፍሪጅ ክትገብር ኣይትኽእልን ኢኻ። ምኽንያቱ እቲ ዋሕዚ ኤሌክትሪክ ብሓንሳብ እንድሕር ከይዱ ነታ ኢንቨርተር እውን ስለ ዝሃስያ ማለት እዩ። ኣብቲ እንጀራ ትስንክተሉ እታ ፍሪጅ ጠጠው ትብል። ካልእ ቲቪ ገለ ገለ ተኾይኑ ግን ምስታ ፍሪጅ ፎኩስ ስለ ዝኾነ ብሓንሳብ ከስርሓና ኣብ ጸገም የብሉን። ፍሪጅናን መብራህትናን ቴሌቪዥንናን ብሓንሳብ ከነብርሃሉ ንኽእል ኢና ማለት እዩ። ጽቡቕ። እስከ ናብታ ካልኣይቲ፣ ናብታ ሳልሰይቲ ከዓ ክንከይድ። ኦኬ፣ እታ ሳልሰይቲ ከዓ ብዘይ ኢንቨርተር ሶላር ጥራይ። ብዘይ ኢንቨርተር ዳይሬክት ፓነል ማለት ካብ ፓነል ካብ ፓነል ተበጊስካ ተበጊሳስ ናብቲ ናብ እንደልዮ ዘለና ኣገልግሎት መጎጎ ማለት እዩ። ወይ ምድጃ እዋ። ካልኣት ዘቤታዊ ስራሓት እውን ናቶም ሓጋዚ ነገር ዝትከለሉ ኣሎ። ብውሕድ ዝበለ ክስታይ ንኩሉ ነገር ኢና ንጥቀመሉ ማለት እዩ። ሕጂ ንሕና እቲ ጽቡቕ ዕድል ኣጋጢሙና ዘሎ ዞባና ልዕሊ 3000 ሰዓታት ናይ ጸሓይ ግዜ ኣለና። ብፍላይ ኣብ ጋሽ ባርካ እንድሕር ከድና ከዓ ዓመት ሙሉእ ከገልግለና ዝኽእል እዩ። ሕጂ ንሕና እታ መጎጎ ዳይሬክት ክንጥቀመላ ከለና ኢንቨርተር ወጻኢታት የብልናን፣ ዝኾነ ነገር የብልናን ማለት እዩ። ቀትሪ ሕጂ ካብ ሰዓት 9 ስጋብ ሰዓት 5 ወይ ከዓ 4 ዘሎ ሰዓታት ሙሉእ ኣገልግሎት፣ ጸብሕና፣ መጎጎና፣ ምድጃና፣ ፋርኔሎና ቀጥታ ብፓነል ተጠቂምና ክንሰርሕ ንኽእል ኢና። ስለዚ፣ ወላ መብራህቲ እውን ክትህበና ትኽእል እያ? ኦኬ፣ ኣብ ግዜ ቀትሪ መብራህቲ ክትረክብ ትኽእል ኢኻ፣ ጸልማት ተኾይኑ። ኣብ ግዜ ለይቲ ግን እዚኣ ዓቃቢት ስለ ዘይብላ፣ ዳይሬክት ፓነል እንድሕር ኮይኑ ንቀትራዊ ኣገልግሎት ጥራይ እዩ ጥራይ እዩ ዝህበና ዝውዕል። ማለት እዩ። ጽቡቕ። ቀደም እዛ ኣቐዲምና ዝበልናያ እዛ ብሶላር ግን ከኣ ብኢንቨርተር ትሕገዝ ሶላራዊ ጸዓት ድማ ዝያዳ ንወታደራት ከምኡውን ኣብ በረኻ ንዘለዉ ሕብረተሰብ፣ ኣብ ዝተፈላለዩ ናይ ካብ ከተማ ወፂኦም ዘለዉ ሕብረተሰብና እውን ሲ ዝያዳ ከተገልግል ወላ እውን ክትሰርሕ ትኽእል እያ ማለት እዩ። እዚ ሕጂ እታ ብልጫ ናታ እንታይ እያ? ተንቀሳቓሲት ምዃና እያ። ኣብ ዝኾነ ይኹን ቦታ፣ ሒዝካያ ትኸይድ ንኣብነት ትኽእል። መዓስከር እንድሕር ከይድካ፣ እወ። ኣብ መዓስከር ትጥቀመላ። ጉዕዞ ተመጺኡ ሒዝካያ ትኸይድ። ዝኾነስ ፈኳሲ ዓይነት እያ። ምስ ዝኾነ ነገር ዘተኣሳስር የብላን። ካብ ፓነል መጺኡ ሶኬት ኢኻ ተእትወላ። ካብ ኤሌክትሪክ መጺኡ ሶኬት ኢኻ ተእትወላ። ኣብ በረኻ፣ ኤሌክትሪክ ዘይብሉ? ኣብ ኤሌክትሪክ ዘይብሉ ፓነል ትጥቀመላ ማለት እዩ። ሶላራዊ ጸዓት ንገብራ። ኣብ ኤሌክትሪክ ተልይዎ ከኣ ንኣብነት ምቁርራጽ ናይ ኤሌክትሪክ ምስ ዘጋጥም ወይ ደበና ምስ ዘጋጥም ብኤሌክትሪክ መሊእና ክንጥቀመላ ንኽእል ኢና። ስለዚ ወላ ኣብ በረኻ እውን ኤሌክትሪክ ዘይንረኽበሉ ከባቢ እውን ሲ ብተኣማንነት ሲ እንጀራ እውን ከተፍሪ ትኽእል እያ ማለት እዩ። ንኹሉ ነገር ተገልግለና። ወላ እውን ልቸ እውን ክትህብ ትኽእል እያ ኣብቲ ቦታ ማለት እዩ። ኣብቲ ቦታ እንድሕር መጎጎ ንስንክት ኣለና፣ ልቺ 24 ሰዓት ኣለና ማለት እዩ። ንኣብነት ችግር ሕጂ የብላን። መጎጎ ንስንክተሉ ግዜ ኣለና። እወ። ካብ ሰዓት 10 ስጋብ ሰዓት 3 ዘሎ ኣብቲ ውዑይ ጸሓይ መጎጎ ተፈላለየ ፋርኔሎ ምድጃ ክንጥቀመላ ንኽእል ኢና፣ እዛ ዓይነት ኢንቨርተር። ካብ ሰዓት 3 ንድሕሪት እወ። ንኽትዕቀብ እንተገደፍናያ ዝበለጸ እዩ ማለት እዩ። ዓቂባ ዝወዓለት ከኣ ለይቲ ካብ ሰዓት 6 ጀሚርና ስጋብ ሰዓት 6 ዝተፈላለየ ዓይነት ንጥፈታት፣ መብራህቲ፣ ቲቪ፣ ፍሪጅ ክንጥቀመላ ንኽእል ኢና። ሕጂ እተን ቀትሪ ክንጥቀመለን ንኽእል በታ ኢንቨርተር እንታይ እየን? መጎጎን ሓጻቢትን። ሓጻቢት ብዙሕ ብለይቲ ኣገዳሲት ኣይኮነትን። ቀትሪ እውን እንተሓጸብካ ድሓሸ እዩ። ለይቲ ክትሓጽብ ተኾንካ እውን፣ እዋ። ብኣ ጸገም የብላን። ግን ጸቕጢ ንኸይበዝሕ ናብታ ኢንቨርተር፣ እቲ ብቐትሪ ክኸውን ዝግባእ ብቐትሪ ንገብሮ። እቲ ለይቲ ከዓኒ መብራህትና፣ ቲቪና፣ ዝተፈላለየ ዓይነትና ከዓኒ ቀሲንና ንሓድር ማለት እዩ። ጽቡቕ። ስለዚ ኣብቲ ሳልሰይቲ ኣብዛ በጺሕና ዘለና ሶላር ወይ ፓነል ንብሎ፣ ኣብኡ ከሎ ዳይሬክት ንደልዮ ዘለና ንመጎጎን ንኻልእ ንጥፈታትን ከም ዝገብረልና ክትሕብረኒ ጸኒሕካ፣ ግን ከኣ ኣብ ግዜ ቀትሪ። ኣብ ግዜ ቀትሪ። ኣብ መወዳእታ ትመጽእ ብዘይ ፓነል ኢልካኒ ነርካ። ብዘይ ፓነል ግን፣ እዚኣ እውን ንዓይ እውን ኣይተረድኣትን ዘላ። ብዘይ ፓነል ከመይ ጌርና ኢና ናብ ገዛና ጸዓት ክንእቱ ንኽእል? እወ፣ ሕጂ ፓነል ክንብል ከለና ናይ ባዕሉ ወጻኢታት ኣለዎ። ኣብ ደገ እዩ ተሰሪሑ ዝመጽእ። እወ። ንሕና ግን ኣብ ክንዲ ፓነል ሓደ ንእሽተይ ነገር ንጥቀመሉ፣ ነቲ ናይ ጸሓይ ፓወር ሞር እሱ ከማን እቲ ዝበለጸ ዕቃበ ዘለዎ እዩ። እቲ ዝበለጸ ኣገልግሎት ብቐትሪ ክህበና ዝኽእል እሱ እዩ ማለት እዩ። ሕጂ እዛ ሓዳሽ ምህዞ እዚኣ፣ ሲምፕል ኣብ ውሽጢ ሃገር ክንሰርሓ ንኽእል፣ ንህዝቢ ከኣ ብርትዓዊ ዋጋ ክትበጽሕ ትኽእል ኮይና፣ ኣብ ጉዕዞ ኣይተሰክፈካን እያ። ንእሽተይ ዓጺፍካ ዲኻ ኣብ ሳንጣ ኣቲኻ እትኸይድ እያ። እዎ፣ ሕጂ ክንሰርሓ ንኽእል ድዩ ወላስ ዝተሰርሐት ብጭቡጥ፣ ንዛረበሉ ኢና? ተሰሪሓ እንድያ፣ ኣብ ኣገልግሎት እንድያ ደላ። ንክትፈሪ ክንብል ከለና ንክትፈሪ፣ ናብ ህዝቢ ንክትቀርብ፣ ናብ ህዝቢ ንክባዛሕ ማለት እዩ። እወ። እምበር ብጭቡጥ ሲ ተፈቲና እያ። ብጭቡጥ ተፈቲና፣ እወ። ብቐትሪ ሙሉእ ኣገልግሎት እያ ትበካ ማለት እዩ። ንሳ ከዓ ናይ ቀትሪ እያ ስራሕ። ለይቲ ኣይትሰርሕን እያ። ለይቲ ኣይትሰርሕን። ኣይትዕቅብን እያ ማለት እዩ። ንሳ ናይ ኩሉ ግዜ እዛ ዳይሬክት ፓነል ንብላ ዘለናን እዛ ሓዳሽ፣ ብዘይ ፓነል ኢልና ንፈላልየን ዘለና፣ እዚአን ክልቲአን ብቐትሪ እየን ዘስርሓና። እቲ ፍልልይ ናተን እንታይ እዩ? እታ ፓነል ካብ ደገ ተሰሪሓ ትመጽእ፣ ብወጻኢታት ተሪኢኻያ እውን ክብድ ዝበለት እያ። እዛ ሕጂ ሓዳሽ ዳይሬክት ብዘይ ፓነል ንብላ ዘለና ግን ኣብ ውሽጢ ሃገር ክትሰራሕ ትኽእልን ኣብ ምንቅስቓስ ከዓ ብቐሊል ክትጓዓዝ ትኽእልን ኮይና፣ ዋላ ንኢንቨርተር እውን ከተገልግል ትኽእል እያ ማለት እዩ። ዋላ ንኢንቨርተር እውን። መጎጎታት ዘይኮነ፣ ዋላ ነታ ኢንቨርተር ንብላ ዘለና ብኣ ተኺልካ እውን ክትሰርሕ ትኽእል ኢኻ ማለት እዩ። ሕጂ ብኣርባዕተ ዓይነት ደረጃ ኢና ንጥቀመሉ ዘለና። እዚ ኣብ ግዜ ቀትሪ ድዩ? ኣብ ግዜ ቀትሪ። እዘን ክልተ ንብለን ዘለና፣ ቴክኖሎጂ ሲ? እዘን ክልተ ንብለ ዘለና ኣብ ግዜ ቀትሪ ጥራይ ኢና ንጥቀመለን። ወላ እዛ ሓዳሽ ሕጂ ተማሂዛ ዘላ? እወ። ግን ኣብዚ እንታይ ኣሎ፣ እዛ ሓዳሽ ተማሂዛ ዘላ ከም ፓነል ኮይና እውን ነተን ኢንቨርተራት ከተገልግል ትኽእል። ክትቅልበን ትኽእል እያ። እንድሕር ደኣ ነተን ኢንቨርተራት ተገልግል ኮይና፣ 24 ሰዓት እውን ብኣ ስራሕ ኣለና ማለት እዩ። ምምላእ ናይታ ፓነል እዩ ዘገድሰና። ኢንቨርተር፣ ናይዚኣ ምምላእ ናብ ኢንቨርተር ኩሉ ሓደ እቲ ስራሕ ማለት እዩ። ልክዕ ከም ፓነል ምሂዝካ ኣለኻ ማለት እዩ። ከም ፓነል እያ፣ ሕጂ ፓነል እያ። እዋ። ሕጂ ኣብ ዋጋታት ከ? እስከ ኣብ ዋጋታት ክንመጽእ፣ ርትዓዊ ድዩ? ሕብረተሰብና ንዘሎ መነባብሮኡ ኣብ ገዝኡ ክውንኖ ይኽእል ድዩ? ኦኬ፣ እዚ ስራሕ እዚ እንድሕር ደኣ ብሕጋዊ መንገዲ ተፈቒዱሉ፣ እዚ ንብረት ብሕጋዊ ክኣቱ እንድሕር ደኣ ክኢሉ፣ እዚ ስራሕ እዚ ውጽኢታዊ፣ ርትዓዊ ጥራይ ዘይኮነስ ትሕቲ ርትዓዊት እዩ ኢልና ኢና ክንዛረበሉ። ከምዚ ዝበልኩኻ ሕጂ ንኣብነት ናይ 2000 ኢንቨርተር፣ ኣርባዕተ ባትሪ፣ ናይ 600 ፓነል፣ ሓንቲ ናይ 30 ወይ ከዓ ናይ 60 ቻርጅ ኮንትሮል ድሕሪ ዋጋ ርኢና ሕጂ ስጋብ 70 80 ሽሕ ዝኸይድ እዩ። እዛ ናይ 2000 ምስ መጎጎኣ፣ ምስ ኢንቨርተራ፣ ምስ ፓነላ ግን በቲ ሕጋዊት መንገዲ እንድሕር ኣትያ ትሕቲ 20 ሽሕ ንህዝቢ ክትዕደል ትኽእል እያ። እታ ዋጋ 70 ሽሕ ንብላ ዘለና ብሕጋዊ መንገዲ ተፈቒዱሉ እቲ ስራሕ እንድሕር ጀሚሩ፣ እታ ሴት ምልእቲ መጎጎ፣ ፓነል፣ ኢንቨርተር ትሕቲ 20 ሽሕ ናብ ህዝቢ ክዕደል ዝኽእል መንገድታት ሙሉእ ዕድል ኣለና። ስለዚ ቅድሚ ሕጂ እቲ 70 ሽሕ ዝወሃብ ነበሮ ነቲ ሶላራዊ ጸዓት ዝበሃል እዩ። ኣብ ገዛኻ ተኺልካ ብርሃን ንምርካብ ትገብሮ ጻዕሪ ወይ እውን ዋጋ ከፊልካ ተምጽኦ ንብረት እዩ ነይሩ። ንስኻ ትብለን ዘለኻ ትሕቲ 20 ሽሕ ድማ መጎጎ ሓዊስካ ኢኻ። መጎጎ ሓዊስካ እሞ ድማ ን24 ሰዓታት ልቸ ናይ ገዛኻ ኣብሪህካ ዝተፈላለዩ ንጥፈታት ክትገብር ከም ትኽእል ኢኻ ትሕብረን ዘለኻ ማለት እዩ። ጽቡቕ ኣለኻ። ስለዚ ከምዚ ዓይነት ሃልኪ እውን ሲ ከልግስ እዩ ካብቲ ሕብረተሰብ ማለት እዩ። ወላ ብዋጋ እንተ ደኣ ርኢኻዮ ኣዝዩ ዝተመጣጠነ ዓይነት ዋጋ እዩ። ብኣገልግሎት ውሕስነት ዘለዎን ንዓመታት ብውሕስነት ዝሰርሕ እዩ። ብዋጋ ኣዝዩ ርትዓዊ እዩ። ብምንቅስቃስ ኣዝዩ ፈኩስ እዩ። ንኣብነት ሓንቲ ናይ 200 ኣምቤር ባትሪ ተሪእና 60 ኪሎ ትወስድ። 60 ኪሎ ኣብ ሚዛና። እዛ ኢንቨርተር ናይ 1000 ንብላ ዘለና ሕጂ ኩላ ዓቃቢታን ነብሳን 15 ኪሎ እያ። ሕጂ ርብዒ ናይዛ ሓንቲ ባትሪ እያ እዛ ሙሉእ ኣገልግሎት ትበና ዘላ ኢንቨርተር። መጎጎ፣ መብራህቲ፣ ፍሪጅ ካልእ ተተሳእልና ዘላ ኣዝያ ንእሽቶ እያ። ኣዝያ ንእሽቶ እያ። ብሚዛን ርኢኻያ እውን ርብዒ ናይታ ሓንቲ ባትሪ እያ ማለት እዩ። ርብዒ ናይታ ሓንቲ ባትሪ። ሓንቲ ባትሪ እያ። ኣብ ሓደ ገዛ ክንተክል ተኾይንና ሓደ ፍሪጅ ወይ ከዓ ቲቪ መብራህቲ ሓንሳቢት ንክንገብር ክልተ ባትሪ የድልየና። ክልተ ባትሪ ከዓኒ 400 ኣምቤር እዩ። ብሚዛን ተሪኢኻያ ከዓ 120 ኪሎ እዩ። ጽቡቕ። እዛ ኢንቨርተር ሓዳስ ንብላ ዘለና ከዓ ኩላ ነብሳ ዓቃቢታን እታ ኢንቨርተር እንትበሃል 15 ኪሎ እያ። እዚ 4 ዓመት ከገልግል ከሎ፣ እዚኣ ግን መጎጎ ሓዊስካ ንንውሕ ዝበለ ዓመታት እያ ትኸይድ ማለት እዩ። እዛ ሓዳሽ፣ እዛ ሓዳሽ ኢንቨርተር። እቲ ሓደ ን4 ዓመት ረኣየልናስ፣ እዚ ንክንደይ ዓመት ክኸውን ይኽእል? ብግምት ናትካ ማለት እዩ። ብግምት ሕጂ እቲ በቲ ዝወሃቦም መምርሒ እንድሕር ደኣ ተጠቂሞምሉ እቲ ሕብረተሰብ ስጋብ 10 ዓመት ብደይ ስክፍታ ተገልግል ማለት እዩ። ስለዚ ብዘይ ዝኾነ ይኹን ስክፍታ ግን ብዝተዋህበካ ዓይነት መምርሒ ማለት እዩ። እወ፣ ኣብ ግዜ መጎጎ ምጥቃም ፍሪጅን ቴሌቪዥን ጠጠው ኣቢልካ መጎጎ ጥራይ ምስራሕ፣ እወ። መጎጎ ምስ ወዳእካ ድማ ንቴሌቪዥን ዝተፈላለዩ ንጥፈታት ናይቲ ኣብ ገዛ ዘሎ ንብረት እውን ሰኩዌት እናእተኻ ክትጥቀም ከም ትኽእል እንተ ፈሊጥካሲ ክሳብ 10 ዓመት ስጋብ 10 ዓመት ትኽእል ውሕስነት ኣለዋ። 10 ዓመት ከገልግል ተኾይኑ ግን እንታይ ክንገብር ኢና ኣብዚ? ኣብ ነፍሲ ወከፍ 2 ወርሒ፣ 3 ወርሒ፣ ወርሒ ኣኣብ ጠዓመና ኣብ ኤሌክትሪክ ከነሕድራ ክንክእል ኣለና። እቲ ባትሪ ክበራበር ምእንቲ። እቲ ቀንዲ ዕላማ ናይቲ ባትሪ ናይ ኢንቨርተር ኤሌክትሪክ ተተኺልላ ዘሎ በቲ ሓደ ንመምልኢ እዩ። በቲ ሓደ ከዓኒ እቲ ባትሪ ንመበራበሪ እዩ፣ ከም መበራበሪ። ባትሪ ንጥቀም ኣለና። ሕጂ ባትሪ ንጥቀም ዘለና እንዲና፣ እታ ዓቃቢት ኣብኡ ደላ ከም ባትሪ ኢና ናይታ ኢንቨርተር ከምኡ ኢልና ኢና ንሓስባ። ሕጂ እታ ዓቃቢት ኣካል ኣብ ውሽጣ ደላ እንድሕር ክትበራበር ኮይና፣ ኣብ ዝጠዓመና ኣብ ወርሒ፣ ኣብ ክልተ ወርሒ ሓደ ለይቲ ኣብ ኤሌክትሪክ ከነሕድራ ንኽእል ኢና። ወይ እውን ድሕር ተኻኢሉ ብሰሙን ኣብ ክልተ ሰሙን እቶም ኤሌክትሪክ ዘለዎስ ክጥቀሙላ ክኽእሉ እዮም። ኩሉ ግዜ እውን ኤሌክትሪክ ወይ ኣብ ደበና፣ ደበና ኣብ ዝኸውን ወይ ከዓኒ ኤሌክትሪክ ኣብ ዘየለሉ ግዜ ብኤሌክትሪክ ትጥቀመላ ኢኻ። እቲ ኤሌክትሪክ ዘይረክብ ሕብረተሰብ ግን ተጻጊሙ ኣብ ክልተ ወርሒ ድዩ፣ ኣብ ሓደ ወርሒ ድዩ፣ ኣብ ሰለስተ ወርሒ ድዩ፣ ኣብ ኤሌክትሪክ እንድሕር ደኣ ሓደ ለይቲ የሕዲርዋ፣ እቲ ዓቃቢ ኣካል ናታ እንዳተበራበረ እዩ ዝኸይድ። ስለዚ ክሳብ ሰለስተ ወርሒ ዘሎ ግዜ፣ ብፍላይ ኣብ በረኻታት ዘለዉ ክእትዋ ከም ዘለዎም፣ እቲ ኣብ ውሽጢ ከተማ ዘለዉ እውን ኣብ ክልተ ሰሙን፣ ከምኡውን ክሳብ ኣብ ወርሒ ዘሎ ኩነታት ግዜ ኣብ ሶኬት ወይ ኣብ ኤሌክትሪክ የእትይዎ ክሓድር ኣለዎ እያ እታ መልእኽቲ መስለኒ። ኣዎ፣ ጽቡቕ ኣለኻ። ጽቡቕ። ሕጂ እዚ ትብለን ዘለኻ ጣይታ ምስ ሰንከትናላ ኣብ ክንደይ ደቓይቕ ክትወጽልና ትኽእል? ምስ ናይ መጎጎ ኤሌክትሪክ እንተ ደኣ ኣወዳዲርናዮ ማለት እዩ። እንታይ ዓይነት መኽሰብ ኢና ክንረኽበላ ንኽእል? ሓንቲ ኤሌክትሪክ ናይ መጎጎ ኣብ የማን ኣላ፣ ብጸጋም ድማ እዛ ብሓዳሽ ቴክኖሎጂ ዝተሰርሐት ሶላራዊ ጸዓት ኣላ ንበለን። ኣብ ክልቲኤን ዝኽሰስ ጣይታ እንታይ ፍልይነት ኣለዎ? ኣብ ግዜ ማለት እዩ። ሕጂ ኣብ ግዜ እንድሕር ኢልና፣ እተን ዘለዋ መጎጎታት ኣብ ስራሕ ዘለዋ 3300 ዋት እንዳሃለኻ፣ ኣብ ምርሳን 25 ደቂቕ ብዝወሓደ ወስደለን ማለት እዩ። ኣብ ምርሳን ጥራይ 25 ደቂቕ። 25 ደቂቕ ይወስደለን። እዘን ሓደስቲ? እተን ዝጸንሓ መጎጎ። እዘን ዝጸንሓ መጎጎ። 3300 ዋት ይወስዳን ኢልና ንዛረበለን ዘለና። ኣብ ምርሳን እታ መጎጎ ጥራይ ብዝወሓደ 25 ደቂቕ ይጸንሓ ማለት እዩ። እዛ ሓዳሽ ዓይነት መጎጎ ግን 670 እንዳወሰደት ኣብ ምርሳን እቲ ዝነውሐ ግዜኣ 18 ደቂቕ እያ ትወስድ። እቲ ዝነውሐ ኢና ንብል ዘለኻ። እቲ ዝነውሐ። ኣብ ግዜ ተሪእና እተን ኣብ ስራሕ ዘለዋ መጎጎታት 4 ደቂቕ ስጋብ 5 ደቂቕ ሓንቲ ጣይታ ይወስድ ማለት እዩ። ኣብዛ ሕጂ ንጥቀመላ ዘለና መጎጎ ከዓ ካብ 2 ስጋብ 3 ደቂቕ ንኸይድ ማለት እዩ። ሕጂ እቲ ካብ ዘእትወሉ ዘለኹ ንምንታይ እዩ? እቲ እንጀራ ከም ምርጓድን ምርቃቕን ስለ ዝፈላለ እዩ። ሕጂ 4 ደቂቕ ሓደ ርቕቕ ዝበለ እንጀራ ዝጥቀሙ ሰባት 4 ደቂቕ እኹል እዩ በተን ዝነበራ። በታ ዘላ ከዓ 2 ደቂቕ እኹል እዩ ማለት እዩ። በዛ ሕጂ ምሂዝካ ዘለኻ ከዓ 2 ደቂቕ ማለት እዩ። እወ። ርጉድ ዝበለ ዓይነት እንጀራ እንድሕር ኮይኑ ከምዚ ናይ ዓዲ ንገብሮ ከዓ 5 ደቂቕ ነታ ሓንቲ ትወስደላ፣ ነዚኣ ከዓ 3 ደቂቕ ክወስደላ ማለት እዩ። ሕጂ ኣብ እንጀራ ኢና ንዛረብ ዘለና። ኣብ እንጀራ፣ ኣብ ቅጫ እንድሕር መጺና ንኣብነት ሓንቲ ሕምባሻ ክትስንክት ኣብተን ኣገልግሎት ዝጸንሐን ዘለዋን መጎጎታት 25 ደቂቕ እዩ ዝወስደላ። ኣብዚኣ ግን 12 ደቂቕ እዩ ዝወስድ። ፍርቂ ናይቲ ክስታይ ሴፍ ትገብረልካ ኣላ ኣብ ግዜ እውን ማለት እዩ። ግዜ ማለት እዩ። ሕጂ እቲ ረብሓ ናታ ኣብ ኤሌክትሪክ፣ ኣብ ግዜ፣ ኣብ ጉልበቱን እንድሕር ርኢና ዝሓሸ ክስታይ። ንኣብነት 10 እንጀራ ክትስንክት 40 ደቂቕ እንድሕር ጠጠው ትብል ኮንካ ኣብቲ ጥቓ መጎጎ? እወ። ጥቓ መጎጎ። እወ። በዚኣ ግን 20፣ 25 ደቂቕ ጥራይ ኢኻ ጠጠው ክትብል። ጠጠው ትብል ኣብታ መጎጎ። ሕጂ ዋላ ኣብቲ ግዜ እውን ጉልበትካ ትዕቅበልካ ኣላ። እቲ ክሃልኽ ዝግብኦ ንስኻ ኣብ 20 ደቂቕ ወዲእካ ናብ ካልእ ስራሕካ ኢኻ ትኸይድ። ኣብቲኣ ግን 40 ደቂቕ ብዝወሓደ ክትጽበ ኢኻ። ሕጂ ግዜ እውን ናይ ፍርቂ ግዜ ዕድል ኣለና ማለት እዩ። ኣለና ማለት እዩ። ስለዚ እዚኣ ንሰራዊትናን ኣብ በረኻ ዝነብሩ ክፋል ሕብረተሰብናን ኣዝያ እትጠቅም ምህዞ እያ ክንብላ ንኽእል ኢና ማለት እዩ። ናይ ብሓቂ። ጽቡቕ። ስለዚ ኣብ ውሽጢ 2 ደቂቕ እንተ ደኣ ከምዚ ዓይነት ፍርያት ክተምጸልና ትኽእል ኮይና፣ እቲ ምስጢር ኣብቲ ባትሪ፣ ኣብቲ ኢንቨርተር ወይ ኣብቲ ፓነል ጥራይ ኣይኮነን ዘሎ ማለት እዩ። ወላ ኣብቲ መጎጎ እውን ክህሉ እዩ ማለት እዩ። እታ መጎጎ ናይ ባዕላ ምስጢር ኣለዋ። ሕጂ ኣነ ክሰርሕ ከለኹ እቲ ምህዞ ከቢድ እዩ ነይሩ። ንኣብነት ነዚ ሕጂ በጺሕዎ ዘሎ ደረጃ ንክበጽሕ ኣስታት 2 2 ዓመት ዝተፈላለየ ዓይነት ረጂስታንሳት እንዳዓቀንኩ፣ ምስ ኤሌክትሪክ ዘለዎ ጠባይን ርክብን ኣላልየ ነቲ ስራሕ ጀሚረዮ ማለት እዩ። በዚ ጥራይ ከይተሓጸረ ከኣ ንሕና ከም ሃገር በቲ ፕሮፌሽናል መንገዲ ክንሰርሓሉ ንኽእል እንታይ ኣሎ ተባሂሉ እውን ብኣርባዕተ ሓሙሽተ ዓይነት ማተርያል ተፈቲኑ፣ እቲ ንዓና ከስርሓና ዝኽእል ማተርያል ተባሂሉ ተለልዩ ዘሎ ከኣ ኣብ መስርሕ ኣሎ። ዝተፈላለየ ዓይነት መንገዲ ገርና ኢና ክንሰርሓ ማለት እዩ። ስለዚ እታ መጎጎ፣ እታ ጸላም መጎጎ ኣዴታትና ዝተውንኣ እውን ሲ ንባዕላ ሓደ ምህዞ ዝሓዘለት ስራሕ ኮይና ኣላ ማለት እዩ። እወ። ካብቶም ካልኦት መጎጎስ ትፍለ ኢና ንብላ ዘለና። ትፍለ ኢና ንብላ ዘለና፣ እወ፣ ጽቡቕ ኣለኻ። ዝያዳ መታን ርድእቲ ንኽትኮን ኢለ እየ። እሞ ክቡራትን ክቡራን ሰማዕትና፣ ናይ ሎሚ ዕዱም ጋሻና ከምዚ ትከታተልዎ ዘለኹም ኣብ ምህዞ ዝነጥፍ መስዑድ መሓመድ ስራጅ እዩ ዕዱም ጋሻና። መስዑድ መሓመድ ስራጅ ድማ ሶላራዊ ጸዓት ንኣካለ ስንኩላን ከምኡውን ኣረጋውያን ኣብ ግምት ዘእተወ ምህዞ ዝመሃዘን ገና ድማ ብዙሕ ፍርያት ኣብ ምፍራይ ዝርከብ ዘሎ ኣብነታዊ ሰብ እዩ። መስዑድ ብጀካ እውን ኣብዚ ናይ ሶላራዊ ጸዓት ኣብ ምምሃዝ እውን ኣብ ናይ መምህር ናይ ዲዛይን ኮንካ እውን ብዙሕ ግዜ እውን ትዓዪ ኢኻ። እቲ ስራሓትካ ኣዝዩ ብዙሕ ስለ ዝኾነ እየ ሎሚ ኣብ ምህዞ ጥራይ ኣተኪረ ዝዛረብ ዘለኹ እምበር፣ ብዙሕ ዝኾነ ሞያታት ዘጠቓለልካ፣ ዋላ እውን ኣብ ክዳውንቲ ዲዛይን ምግባር እውን ቀሊል ሰብ ከም ዘይኮንካ እውን ብዙሓት ኣዕሩኽትኻ መሳርሕትኻ እውን ኢሎምኒ እሞ፣ ብዛዕባ እዚ ደሓን ደሓር ሕጽር ዝበለ መብርሂ ክትበሊ ኢኻ። ሰማዕትና ብመስመር ቴሌፎን 12 18 82 ደዊልኩም ንዝብለኩም ሕቶ ይኹን ርእይቶ ኣብ ስርሓት መሃዚ መስዑድ መሓመድ ስራጅ ዝኾነ ይኹን ርእይቶ ከተስዕቡ ትኽእሉ ኢኹም። ቴሌፎን ደጊመ ክሕብረኩም፣ 12 18 82 ብምድዋል ንመሃዚ መስዑድ መሓመድ ስራጅ ክትረኽብዎ ትኽእሉ ኢኹም። ንሎሚ ብዙሕ ዘገርምን ምህዞታት ይሰምዕ ኣለኹ ካባኻ። ብሶላር፣ ብኢንቨርተር፣ ብሶላር፣ ብዘይ ኢንቨርተር፣ ሰላም። ድሓር ድማ ብዘይ ዝኾነ ይኹን መሳርሒ ካብ ጸሓይ እትቕበል ወይ ምሂዝካ ኣለኻ። ሃሎ፣ ኣብ መስመር ሰብ ኣሎና። መርሓባ። ሃሎ፣ ሃሎ፣ መስመር ዘሎ መስዑድ እዩ? እወ፣ መስዑድ ኣለዋ። እወ፣ ጽቡቕ ኣለኻ። መን ክብል? ኣብ ዕዳጋ ውዒለን ኣለዋ ዶ ኾና እዚአን ዝብለን ዘሎ ሶላር? መን ክብል? ይቕሬታ። ብርሃነ፣ ብርሃነ፣ ብርሃነ። ሓራይ ብርሃነ። ሓራይ ብርሃነ። ከመይ ሓዲርካ ብርሃነ? ደሓን ዶ ሓዲርካ? እግዚኣብሔር ይመስገን፣ እግዚኣብሔር ይመስገን። ጽቡቕ። ሓራይ፣ ኣብ ዕዳጋ ዶ ውዒለን ኾና? ኣብ መሸጣ ውዒለን ዶ ኾና? ኦኬ። ክምልሰልካ እዩ። ካልእ ሕቶ ዘለካ? ኣስዕብ እሞ ድሓር ብሓባር ክምልሰልካ። ካልእ ሕቶ ኣለካ ድዩ ተወሳኺ? ሓንቲ እያ። ኣብ መሸጣ ውዒለን ድየን ትብል ሕቶ እያ። ኦኬ፣ ሕጂ እቲ ኣብ መሸጣ ኣይተዘርግሓን ኣለዋ። እቲ ከነፍርዮ ንኽእል ቁሩብ ሕጂ ሕቶታት ናብ መንግስቲ ኣቕሪብና ኣለና። መንግስቲ መልሲ ስጋብ ዝህበና ከኣ ንጽበ ስለ ዘለና፣ ኣብ ስጋብ ሕጂ ኣብ ዕዳጋ ውዒለን የለዋን። እቲ ስራሕ ግን ብቕዓቱ ዝተረጋገጸ እዩ። ብሕጂ ግን ኣብ መሸጣ ክውዕል እዩ። ኣብ መስመር ሰብ ኣለና። ሃሎ፣ ሰላም። መርሓባ፣ ሰላም እዩ። መን ክብል? ጽቡቕ፣ ዛራ። ጽቡቕ ኣለኻ። መን ክብል? ሻም ይበሃል፣ ሻም። መርሓባ ሻም። ካበይ ትድውል ኣለኻ ሻም? ካብ ኣስመራ። ሓራይ። እሞ ንመስዑድ ክንረኽቦ? መስዑድ ሰምዓካ ኣሎ። ሪሞ ድያ? እዋ፣ ሰምዓካ ኣሎ። ኦኬ፣ ኧረ ሪሞ። እንደዚ እዘን ክብለን ዝጸንሐት እያ። ብጣዕሚ ኣገደስቲ እዮም፣ ብፍላይ ምስ ዘሎ ኩነታት ናትና ክኸዳ ዝኽእላ እየን ስራሓት እሞ። እዋ። ኣበይ እዩ ዘሎ እቲ መከፋፈሊኦም ወይ ዕዳጋ መሸጢኦም ኣለዎም ድዩ? ኣብ ከመይ ኢና ክንረኽበን ንኽእል? ከም ዝብሎ ዝጸንሐ እንድሕር ኣብ 20,000 ናቕፋ እዚ ኩሉ ክትጥቀም ትኽእል ሶላር ክትረክብ ትኽእል ተኾንካሲ፣ ምስዚ ዘሎ ጸጋታት ናይ ጸሓይ ርኢናስ ብጣዕሚ እዮም ዘዋጽኣ እሞ፣ ብምንታይ ክንረኽቦ ንኽእል ንመስዑድ? ጽቡቕ፣ መስዑድ ክሕብረካ እዩ። የመስግነካ ሻም፣ የቐንየልና። ሕራይ፣ እቲ ናይ ምዝርጋሕ ቦታ ወይ ከኣ ናይ ምፍራይ ብሕጂ ኢና ኣብ ምድላዋት ንርከብ ዘለና። እቲ ስራሕ ተዳልዩ ናብ ህዝቢ ኣብ ዝቐርበሉ ግዜ ሓበሬታ ብራድዮ ኖማዲ፣ ብቲቪ ክንሕብረኩም ኢና። ስለዚ ርድእቲ እያ። ክቡራትን ክቡራን ሰማዕትና፣ ናይ ሎሚ ዕዱም ጋሻና መስዑድ መሓመድ ስራጅ እዩ። መሃዚ መሓመድ መስዑድ፣ ደሓን ደጊምና ክንምለስ ኢና። ሃሎ፣ ሰላም። ሄሎ። መርሓባ። ወደ ዛራ። ጽቡቕ ኣለኺ፣ መን ክብል? እወ፣ ንመስዑድ ክረኽቦ ደልየ። ሕራይ፣ ካበይ ትድውሊ ኣለኺ? ካብ ከተማ ከረን ምንያ ቦኽረጽዮን። መርሓባ ምንያ፣ ሕራይ ይሰምዓኪ ኣሎ መስዑድ። ሕጂ ጽቡቕ፣ እዚ ክዛረቦ ዝጸንሐ ኣቶ መስዑድ ጽቡቕ እንድዩ። ብዓቢኡ ንተምሃሮ ከምኡ ገይሩ እንተዝሕብር፣ እዞም ዝፈርዩ ዘለዉ ደቅና ናይ ኮሌጃት ናይ ገለ ጽቡቕ ነይሩ፣ እዋ። ብረድዮ ምዝራቡ ጽቡቕ እንድዩ። ግን እቲ ዝዝረብ ዘሎስ ኣብ ከተማ ኣስመራ ጥራሕ ድዩ ወላ ኣብ ከረን፣ መንደፈራ፣ ባረንቱ ካልእ እውን ክዝርጋሕ ይኽእል እዩ? የቐንየለይ። ነመስግነኪ፣ የቐንየልና። ኦኬ። ጽቡቕ ሕቶ እዩ። ጽቡቕ ሕቶ እያ። እዚ ምህዞ እዚ ናብ ሃገርና ሙሉእ ድዩ ዋላስ ኣብ ከተማ ኣስመራ ጥራይ ዝሕጸር ስርሓት እዩ ንምባል እያ። ኣረ፣ ኣብታ ቀዳመይቲ ሕቶኺ ክምልሰልኪ፣ እታ ንመንእሰያት ትብሊ ዘለኺ፣ ንሕና እዚ ስራሕ እዚ ክስራሕ እንድሕር ደኣ ኮይኑ፣ ዝተፈላለየ ዓውዲ ዝተምሃሩ መንእሰያትን ብፕራክቲካላዊ ስራሕ ክሰርሑ ዝጸንሑ ሞያውያንን ኣሳቲፍካ ዝስራሕ ስራሕ እዩ። እዚ ስራሕ እዚ ከዓ ብሓደ ዞባ ዘይኮነ፣ ናብ ኩሉ ዞባታት ክዝርጋሕ እቲ ዓቢ ጻዕሪ ዝካየደሉ። ኣብ ዞባታት ጥራይ ዘይኮኑ፣ ካብ ኤርትራ ወጻኢ እውን ክዝርጋሕ እቲ ሓሳብ። እዋ፣ እቲ ሓሳብ፣ ጎይታ እንድሕር ሓጊዝና፣ ካብ ሃገር ወጻኢ እውን ኣይኮነን ዶ ነተን ዞባታትና፣ ንሃገር ወጻኢ እውን ንክንከውን ኢና ተስፋ ዘለና ማለት እዩ። ጽቡቕ። ናብ ካልእ ቴሌፎን ክንሰግር እሞ፣ ብዙሓት ቴሌፎናት ተቐቢልና ብሓባር ክንምልሶ ኢና። ኣረ። ሄሎ። ኣሎ፣ ሰላም። ሄሎ። መርሓባ፣ ሰምዓካ ኣለኹ። መን ክብል? ኣነ ዑቕባዝጊ ካብ ከባቢ ከረን። ከመይ ቀኒኹም? ዑቕባዝጊ፣ ከመይ ቀኒኻ? ሎሚ ከረን ብንግሆ ኢኹም ምሳና ሓቢርኩም ዘለኹም። እዋ፣ ካብ ከረን ከማን ውጽእ ኢልካ እዩ እሞ፣ ጽቡቕ። ኣብሪሞ ንፉዕ ሰብ ኣምጺእካ ኣለኻ፣ ክተባባዕ ዘለዎ እዩ። ናይ ብሓቂ፣ ጽቡቕ ኣለኻ። ኩሉ በዚ ኣግራብና ክዕቀብ፣ ኣዴታትና ከማን ክድሕና ናይ ብሓቂ። ክዕቀብ ዘለዎ እዩ። ኣጆኻ በርትዕ ጥራይ በሎ። መንግስቱ ከማን እዚ ዓቢ ቆላሕታ ክገብረሉ ኣለዎ። ናይ ብሓቂ ክገብረሉ ኣለዎ። እዚ ነመስግነካ። ሃገረሰብ ዘለዎ ከማን ክስታይ ክረኽቡ እዮም ማለት እዩ፣ በዚ ንሱ ዝብሎ ዘሎ። እዋ፣ ካብ ትኪ፣ ካብ ብከላ ሲ ነጻ ዝኾነ መሳርሒ እዩ ምህዞ። ብሓቂ፣ ብሓቂ፣ ብሓቂ። በርትዕ ጥራይ ኣጆኻ በሎ። ኣረ፣ ኣረ፣ የቐንየለይ። ሰምዓካ ኣሎ። መርሓባ፣ ሓራይ መርሓባ፣ ንጽበ ኢና በስርዓትካ። ቴንክ ዩ፣ ሓራይ የቐንየለይ። መርሓባ። ጽቡቕ እዩ፣ ሓቂ እዩ። ብፍላይ ኣብ ገጠራት ክፋላት ናይ ሃገርና ዝነብሩ ሕብረተሰብና እውን ዝያዳ ተረባሕቲ ክኾኑ እዮም በዚ ናትካ ሓድሽ ምህዞ ማለት እዩ። ብፍላይ ድማ ኣዴታት ብሰንኪ ትኪ ዝመጽእ ናይ ዓይኒ ጸገማት፣ ከምኡ እውን ናይ ኣፍንጫ፣ ናይ ምስትንፋስ፣ ናይ ዝተፈላለዩ ናይ ጥዕና ጸገማት ብዓብዩ ድማ ሄሎ። ሃገርና ካብ ሄሎ፣ ሬድዮ ኑማ። ሃሎ። ሄሎ፣ ሬድዮ ኑማ። ጽቡቕ ኣለኻ፣ ሬድዮ ዛራ ደዊልካ ኣለኻ። መን ክብል? ኦኬ፣ ኣነ ስዒድ ዓብደኑር በሃል። መርሓባ ስዒድ፣ ካበይ ትድውል ኣለኻ ስዒድ? ካብ ኣስመራ እየ። መርሓባ ስዒድ። እንታይ ክብለካ ደልየ? እዚ ምህዞ ምሂዝዎ ዘሎ ምናልባት እዋ። ኣብ ሕልሚ እውን ንክትሓልሞ ብጣዕሚ ዘሸግረካ እዩ። ናይ ብሓቂ። ዋላ ኣብ ሕልሚ ንክትሓልሞስ ብጣዕሚ ዘሸግረካ እዩ። ናይ ብሓቂ። ኣነስ እንድዒ ገነት እዩ ሰሪሑ ዘሎ ክብለካ እየ ዝኽእል። ናይ ብሓቂ። እዋ፣ ሕጂ እንታይ ክብለካ፣ እዚ ሰብ እዚ ብሰንኪ ድኽነት ንድሕሪት ተጎቲቱ ኣሎ። ኣብ ዓቢ ደረጃ ክበጽሕ ዝግብኦ ዝነበረ ብሰንኪ ድኽነቱ ድሕሪት ተሪፉ። እዚ ማዕረ ክንደይ ተዓቂቡ ኣብ ሓደ ገዛ ተዓሺጉ ክነብር ዝግብኦ ሰብ እዩ። ብዙሕ ምህዞታት ማለያ ዘይብሉ፣ እንድሕር ንስኻስ ገለ ነገር ኢልካስ፣ ንኣብነት ትግረም ኢኻ፣ ብጣዕሚ ኢኻ ትግረም እዚ ወዲ እዚ። ኣነ ዓርኩ ስለ ዝኾንኩ ብቐረባ ስለ ዝፈልጦ ማለት እዩ። ጽቡቕ፣ ጽቡቕ። እወ፣ ዝበለጸ። ሕጂ እንታይ ክብለካ ደልየ፣ እዚ ሲ ከማን ክቡር ፕረዚደንት ኢሳያስ ኣፈወርቂ እንተዝሰምዖ ክንደይ ዓይነት ነገራት ምኾነ ማለት እዩ። እዚ ከማን ንሃገር ደረጃ ብዙሕ ዘሸግር ስለ ዘይኮነ፣ እዚ ብዓለማዊ ደረጃ ብክሊማዊ ለውጢ ዝግበር ዘሎ ዓብዪ ሓገዝ ክረክብ ዝግብኦ ሰብ እዩ። ዝኾነ ነገር ናይ ሃገር ደረጃ ከማን ቁጠባ ዘይትንክፍ፣ ብውድብ ሕቡራት ሃገራት ዓብዪ ገንዘብ ሞራልን ክወሃቦ ዝኽእል እዩ፣ ምስዚ ናይ ክሊማዊ ለውጢ ማለት እየ። እዋ። እቲ ሱር መሰረት ከኣ ተረዲእካንላ፣ እዋ። ህይወትና ኣብ ማይ ዝተመርኮሰት እያ። እዋ። ናይ ዝኾነ ማይ እንድሕር ኣሎ፣ ህይወት ኣሎ ማለት እዩ። ሕጂ ማይ ክሉ እንድሕር ደኣ ኮይኑ፣ ገረብ ክሉ ኣሎ። እዋ። ገረብ ክሉ እንድሕር ደኣ ኮይኑ፣ ኸ ምቑራጽ ኣግራብ ከብቅዕ ኣለዎ ማለት እዩ። እዋ። ኣግራብ ከም ምቑራጽ እንድሕር ኣብቂዑ፣ ተረዲእካኒ? ማይ ክህልወና፣ ማይ ክዘንበና እዩ፣ እኽሊ ክንበልዕ ክንሰቲ ኢና። ዝኾነ ነገር ከኣ ካብ ደገ ዝመጽእ ወላ ሓንቲ ኣየድልየናን እዩ። ዝኾነ እዚ ሃርድ ካረንሲ ኢሎም ዝጻወትሉ ዘለዉ ዓለም፣ ብቁጠባ ዶ ብክስታይ ኢሎም ዝብልዎ ዘሎ፣ ብምሉኡ ከብቅዕ እዩ። ንሕና ነብስና ክኢልና ንነብር ሰባት ኮይንና ክንነብር ኢና። ልክዕ። እዚ ኸኣ ክንቀዳደመሉ፣ ሽም ከይቀድሑልና ከይቅድሙና ከማን ክንቀዳደመሉ፣ መስዋእቲ ክንከፍለሉ ዝግባእ እዩ። ካብ ሃገራዊ ድሕነት ፈሊኻ ዘይረአ ጉዳይ እዩ። ናይ ብሓቂ። ናይ ብሓቂ ኣነ ነገረካ፣ እዚ ዓብዪ ብክስታይ ገይሩ ክንቀዳደመሉ ሽምና እዩ፣ ሽም ዓድና እዩ። እሱ እየ ክብለካ ዝደሊ። ሕጂ እዚ ኸኣኒ ዘይምድቃስ። ንሕና እውን ተረዲእካ ነዚ ዕድል ተባሂሉ ረኺብና ከለና፣ ዓለማዊ ውድብ፣ ብዓለማዊ ውድብ ሕቡራት ሃገራት ኣሎ፣ ክሕግዙና ይኽእሉ እዮም። ንዓና እውን ብዙሕ ዘሸግር ኣይኮነን። ንሕና እውን መስዋእቲ ክንከፍለሉ ዘለና እየ ክብለካ ዝደሊ። እዚ ነመስግነካ። ናይ ብሓቂ። ነመስግነካ። ጽቡቕ የቐንየልና። ርእይቶ እዩ ስዒድ። እዋ፣ ናይ ብሓቂ ክንቀዳደመሉ ዘለና ኣብ ዝብጻሕ ካብጽሕዎ። ነመስግነካ፣ የቐንየልና። መርሓባ። ጽቡቕ እዩ። እዚ ሓደ ሰብ ክልተ ሰብ ክሰምዖ ጥራይ ዘይኮነሲ፣ ኩሉ ሕብረተሰብና እውን ፈሊጡ ተገንዚቡ ረብሓ ናይዚ ስራሕ እዚ ፈሊጡ ኣብ ግብሪ ንምውዓል እውን ኢድ ኢድካ ክብለሉ ዘለዎ ነገር ኮይኑ እዩ ዝስምዓኒ። ኣብ መስመር ሰብ ኣሎና። ሃሎ? ሃሎ፣ ሰላም። ሃሎ፣ ሰላም፣ ከመይ ሓጂ ውዒልኩም? ጽቡቕ፣ ከመይ ኣርፊድካ ትብል? እወ፣ ጽቡቕ ኣለኻ። መሓመድ ዓብዱልዓሊ ይበሃል። መርሓባ መሓመድ፣ ካበይ ትድውል ኣለኻ? ኣስመራ እዩ። መርሓባ መሓመድ። ሕጂ ኣነ ዝኽብሎ ዝጸንሐ ኩሉ ብጣዕሚ ከም ዝብሎ ዝጸንሑኒ ብጣዕሚ ዘሐጉስ እንዲ። እወ። ሕጂ ግን እቶም ኣቐዲምና ብባትሪ ክንጥቀም ዝጸናሕና፣ ምናልባት ጨሪስና ክንገድፎ ኣለና ወይስ እታ ባትሪ ክሳብቲ ዝኾነ ዝኸውን ኣብ ከመይ ቦታ ኣቐሚጥካ እታ ባትሪ ክትጥቀመላ ትኽእል? ገለ ቁሩብ ሓበሬታ ትሃበና። እስከ ክደግመልካ ርእይቶኻ? እቶም ባትሪ ንጥቀም ማለት እዩ፣ ብኢንቨንተር ጌርና ባትሪ ንጥቀም። እዋ። ሕጂ እቲ ባትሪ ዝተተረፈ ይሓይሽ ኢሉ። እዋ። ሕጂስ ምናልባት ክሳብቲ ዝኾነ ዝኾነ ወይ ከዓ እተን ፈሬን ክሳብ ዝዝርግሓ ንክንጥቀመለንሲ፣ ቁሩብ ምናልባት እቲ ባትሪ ኣቀማምጥኡ ኣበይ፣ ወይስ ጨሪሱ ዝተረፈ ይሓይሽ እቲ ኣበሃህላ ኣብኡ ከረድኣና እየ። ኦኬ፣ ሕራይ። ርድእትላ? እዋ፣ ርድእትላ። ሕጂ እቲ መግለጺታት ሕጂ እንዲ ዝወጽእ ዘሎ፣ እቲ ባትሪ ዘለና ስጋብ እቲ ፍርያትና ዝዝርጋሕ ክንጥቀመሉ እዩ ዘለና። ንኣብነት ዋላ ባትሪ ካይተጠቀምካ እንድሕር ኣቐሚጥካዮ፣ እቲ ባትሪ እውን ስለ ዝበላሾ፣ ስጋብ እቲ ባትሪ ጥዑይ እንድሕር ሃልዩ፣ ስጋብ እቲ ኣገልግሎቱ ዝውድእ ክንጥቀመሉ ኣለና። ካልኣይ ከዓ ኣተሓሕዛ ናይቲ ባትሪ፣ ንኣብነት ካብ መሬት ኣስታት 15 ሰንቲሜትር ኣልዒልና እንተቐመጥናዮ፣ እቲ ዝሓሸ እዩ ኣገልግሎት ናይቲ ባትሪ እውን ሓገዝ ይኾነ እዩ። ዝኾነ ግን ሕጂ እንታይ ክብለካ ደለ፣ እቲ ፕሮጀክቲ ምስ ተዘርግሐ፣ እቲ ባትሪታት እውን ምስ ህዝቢ ደሎ እንታይ ክኸውን እዩ፣ ዳሕራይ ከም መጻኢ ካልእ ሓሳብ ክሕሰበሉ ስለ ዝኾነ፣ ስጋብ ዘለኩም ተጠቀሙሉ። ተጠቂምኩም እቲ ባትሪ ምስ ወድአ ከዓኒ ኣብ ጽቡቕ ቦታ ኣቐምጥዎ፣ ክጓሓፍ የብሉን። ጽቡቕ፣ እዛ ሕቶ ተረዲኣትካ ኣላ ምሽ? ዋላ እውን እቶም ሶላር ንጥቀምሲ፣ ባትሪ ገዲፍና ብኢንቨርተር ጥራይ ንክንጥቀም እንታይ ክንገብር ኣለና እያ እታ ሕቶ። ጽቡቕ ኣለኻ። ስለዚ ብሕጂ ኣብ ግብሪ ምስ ወዓለ እዩ። ኣብ ግብሪ ምስ ወዓለ እዩ እቲ ኩሉ ናይዚ ስራሕ ምስጢራት ናብ ህዝቢ ክዝርጋሕ ማለት እዩ። መርሓባ፣ ሰላም ክብል። ዓወት በሃል ካብ ተሰነይ። መርሓባ ዓወት ካብ ተሰነይ። መስዕድ ሓወይ እዩ፣ ፈልጦ እየ፣ ቤተሰብ ኢና። ጽቡቕ። እዋ። ሓቂ ጽቡቕ፣ ደስ ኢልኒ እቲ ከምኡ መጸና ነይሩ። ጎረቤትና ዓብደልዓሊም እየ መስዑድ። ኦኬ፣ ዓወት፣ ከመይ ኣለኻ? ኣንተ መስዕደይ። ጽቡቕ፣ ጽቡቕ። ከመይ ኣለኻ? ደሓን ኢና፣ ሰላም ኢና። እዋይ፣ ብጣዕሚ ጽቡቕ፣ ደስ ዝብል፣ ንእግረ መገድና ነዚ ኣዳለውቲ ንዓኦም ምቕራብኩም ብጣዕሚ ደስ ኢሉና ማለት እዩ። ጽቡቕ፣ ኣነ እቲ ብዕላል እንድየ እቲ ሞያ ናቱ ዝፈልጦ። እዋ። ከምዚ ቅድሜና ሓደ ሓውና ደዊሉ ጸኒሑ ብሰንኪ ድኽነት ንድሕሪት ዝተመለሰ ኮይኑ እዩ ብዙሕ ተሓሳሲቡና ማለት እዩ። እዋ። ስለዚ መተባብዒ ክግበረሉ፣ እቲ ሞያሲ ቀሊል ሞያ ኣይኮነን። ከምዚ ክብሎ ጸንሐ፣ ገረብ እንተ ደኣ ክህሉ ኮይኑ፣ ተተካኢ ናይ ገረብ ከይቁረጽ ኮይኑ፣ ናቱ መተካእታ ዝኸውን ክርከብ ክኽእል ኣለዎ ማለት እዩ። እዋ። ስለዚ ኣብ ክንዲ ብገረብ ብፈሓም ምስ ባህርያዊ ሃብትና ንበኣስ፣ ነዚ ሞያ እዚ፣ ነዚ ስታይ እዚ የዕቢኻ ክቕጽል ደስ ዝብል። መስዑድ ከኣ ተሰነይ ምስ መጻኻ ከኣ ንዓና ተዕርየልና ትኸውን ተስፋ ገብር። ኦኬ፣ ኦኬ። ሕራይ፣ ታንክ ዩ። ሕራይ። ኦኬ። ነመስግነካ ዓወት ካብ ተሰነይ። ኣንየላ። መስዑድ፣ እዚ ብምሉእ ስራሓት ንብሎ ዘለና ብኣኻ ተሰሪሑ ኣሎ ወይ ብኣኻ ተማሂዙ ኣሎ። ህይወት ድማ ውሕስነት የብላን። መስዑድ ክትዓብን ክሽምግልን፣ ድሓር ድማ ናብ ሞት ገጽካ ክትከይድ እውን ትኽእል ኢኻ። ኣይግበሮ እውን ሓደጋ ከጋጥም ይኽእል ይኸውን። ዝተፈላለየ ምኽንያት ህይወትካ ክንስእኖ ንኽእል ኢና እሞ፣ እንታይ ውሕስነት ኣለና ንስኻ እንተዘይለኻ? ኦኬ፣ ዕላማ ናተይ ሕጂ ሓደ ንመንእሰያት ካብ ዝብል እንታይ እዩ? ህይወት ከምዚ ዝበልካዮ ውሕስነት የብላን። ውሑስ ስራሕ ክትሰርሕ እንድሕር ደኣ ኮንካ ከዓኒ ነቲ ስራሕ መንእሰያት ክወርስዎ ኣለዎም። እዋ፣ ልክዕ። ሕጂ ኣነ ብመንገደይ ነዚ ክጽዕረሉ ዝጸናሕኩ፣ ንኣብነት ሓደ ስራሕ ብቲም እዩ ዝስራሕ። ቲም ክንብል ከለና ከዓ ሕጂ ንኣብነት፣ እዚ ኣነ በጺሐዮ ዘለኹ ደረጃ ዝተፈላለዩ መንእሰያት ምሁራት ኣለውና፣ ብዝተፈላለየ ዓውዲ ዝወድኡ ኣለውና። ኣብ ስራሕ ዓለም ብዙሕ ተመክሮታት ናይ ስራሕ ዘለዎም ኣለውና። እዞም ሰባት እዚኦም እንድሕር ደኣ እቲ ፕሮጀክት ጀሚሩ በብቑሩብ በብቑሩብ ኣምሂርካዮም፣ እቲ ስራሕ እንዳተባዝሐ እዩ ዝኸይድ። ከም ካልእ ኣነ እንታይ እቲ ከም ቀዳምነት ውሕስነት ዝሕዞ ዘለኹ ንዝኾነ ነገር ይስንዶ እየ። ሰነድ እንድሕር ኣልዩ ከዓ ገለ ነገር ምስ ዘጋጥም እውን ካብ ሰነድ ተበጊስካ ክስራሕ ይከኣል እዩ። ብሓፈሻ ግን ልዕሊ ኩሉ እንታይ እቲ ስራሕ ተጀሚሩ መንእሰያት እንድሕር ደኣ እቲ ናተይ ክእለት ክወርሱ ክኢሎም እቲ ዓብዪ እፎይታ ናተይ እሱ እዩ። ስለዚ ኣብዚ ኣብ ግብሪ ክውዕል ንጀምረ ብዙሓት ምስኻ ኣብ ጎንኻ ኮይኖም ዝመሃሩ ሕብረተሰብ እውን ክህልዉ እዮም ማለት እዩ። እወ፣ እወ፣ ጽቡቕ ኣለኻ። ሕጂ እቲ ስራሕ ብኤሌክትሪክ ዝተመረቑ ኣለዉ፣ ብሶላር ዝተመረቑ ኣለዉ፣ ብባትላሜራ ዝተመረቑ ኣለዉ፣ ዲዛይነራት ከድልዮ እዩ። ሕጂ እቲ ስራሕ ቲም ዝበልኩኻ ንኣብነት ሓደ ናይ ኤሌክትሪክ፣ ሓደ ናይ ሶላር፣ ሓደ ከዓ ዲዛይነር፣ ሓደ ናይ ጉልበት ሰራሕተኛ፣ እዚኦም ተወሃሂዶም ዝተፈላለዩ ሰባት ኮይኖም እዮም ነታ ስራሕ ኣብ ውድእቲ ደብጽሕዋ ማለት እዩ። ሕጂ ውዱእ ስራሕ ከነቕርብ እንድሕር ደኣ ኮይንና ከዓኒ ናይ ዝተፈላለዩ ሰባት ሓገዝ ከድልየኒ እዩ ማለት እዩ። ኣነ ከም መሃዛይ እቲ ምህዞታት ጥራይ ክቐርብ ዝኽእል፣ ነናቱ ዝምልከቶ ሰብ ከዓ እቲ ዓውዲ ስራሕ ስለ ዘሎ ከዓ ዕላማ ቀንዲ እቲ ኣተኲረ ዝጸቕጠሉ ዘለኹ ንመንእሰያት ኣሰልጢንካ ከመይ ጌርካ ኣብቲ ዘድሊ ባይታ ተብጽሖም ዝብል ሓሳብ እዩ ዘለኒ። ጽቡቕ፣ ምኽንያቱ፣ ከምዚ ዓይነት ምህዞታት ኣብ ግዚኡ ዋላ ናብ ዓለምና ክንሪኦ ብዙሕ ምህዞታት ናብ ህዝቢ እቲ ምስጢሩ ከይተፈልጠ እቲ ሰብ ብህይወት ይሓልፍ እዩ። ኣዎ። ድሓር ድማ ብኻልኦት እናተተክአ እናተማዕበለ እዩ ዝኸይድ። ስለዚ ከምኡታት ከይጋጥም ኢለ እየ። ሃሎ፣ መርሓባ፣ ሰላም መን ክብል? ሄሎ፣ ሬድዮ ዛራ። ጽቡቕ ኣለኹ፣ መን ክብል? ከመይ ኣርፊድኩም? ካብ ጽቡቕ። ከረን እየ ኣሕላም። መርሓባ ኣሕላም። ንመነሽሙ ንመስዑድ ከመስግኖ እየ ደልየ። ኤኒወይ፣ እቲ ሕቶይ እኳ ተመሊስለይ እንድዩ። እዋ። ሓንቲ ኣቐዲማ ደዊላ ነይራ ካብ ከረን። እዋ። ጽባሕ ንኮሲ እንድሕር መንግስቲ ቆላሕታ ገይሩሉ እዋ። ብኸመይ እዩ ክከፋፈል ኢልና ነይርና። ኤኒወይ፣ ተመሊሳ ኣላ። ጽቡቕ። ንመስዑድ ግን እንታይ ክብሎ ደሊ፣ ኣወለን፣ ዕምርን ዓፍያን ሃቦ። ካልኣይ ነገር ከኣኒ በቃ ወላ ሓንቲ በስ ኣጆኻ፣ እዚ ኸኣ እቲ ዝምልከቶ ኣካል ቆላሕታ ገይሩ በቃ እንታይ ሽሙ ክገብር ክኽእል ኣለዎ። ንህዝቢ ከመይ ገይሩ እዩ ፍቓድ ይህብ፣ ተከፋፍል ከኣ እስኻ በስ ዕምርን ዓፍያን ሃብካ። ኣሜን። እዚኣ ጥራሕ ኢና ክንብል ደሊ እምበር እቲ ሕቶ ተመሊሱ እዩ ኦልሬዲ። ጽቡቕ። ኦኬ። ኣብርሂሞ ሃ፣ ቴንክ ዩ። ኣሕላም፣ ኣዝየ የመስግነኪ፣ የቐንየልና። ብርግጽ መንግስቲ ቆላሕታ ዝገብረሉ ዘሎ እውን እዩ። ምኽንያቱ መንግስቲ ቆላሕታ ተዘይገብረሉ ኣብ ዝተፈላለዩ ናይ ኣህጉራውያን ትካላት ተወዳዲርካ እውን ብቕዓት ወይ እውን ምስክር ወረቐት ኣይምተዋሃብካን እሞ፣ ብሕጂ እውን ተስፋ ንገብር መንግስቲ ብዓብዩ ከዓ ጠሚቱ ናብ ህዝቢ ቀልጢፉ ዝዝርግሓሉ መንገዲ ክናደ ማለት እዩ። እዋ፣ ኣብዚ ሕጂ፣ ሓደ ነገር፣ ሓበሬታ ክህቦ ዝደሊ ኣሎ። ንኣብነት ኣነ ኣብዚ እዚ ምህዞ እዚ እቲ ጻዕሪ፣ እቲ ሓሳብ፣ እቲ ድኻም ኩሉ ናተይ እኳ እንተኾነ፣ ኣብዚ ዘለዎ ደረጃ ንክበጽሕ ግን እዛ ቴሌፎን ክንምልሳ እሞ፣ ናተይ ድኻም እንተኾነ እኮ ግን ኢልካ ኣለኻ፣ በጺሕካ ኣለኻ ደሓን። ኣራይ። ሕዛ እዛ ሓሳብ። ሃሎ፣ መርሓባ። ሃሎ፣ ከመይ ኣርፊድኩም? ጽቡቕ፣ መን ክብል? ቁሩብ ድምጽኺ ትሕት ኢሉኒ ኣሎ። መን ክብል? መርየም እበሃል። መርየም? እዎ። መርየም፣ ቁሩብ ድምጽኺ ኣብርኽ ተብልክለይ ጽቡቕ ነይሩ። ሓራይ። ከመይ ውዒልኩም? ኩሉ ሰላም እዩ መርየም። ካበይ ትድውሊ ኣለኺ መርየም? ካብ ኣስመራ። ካብ ኣስመራ። እንተትንቀሳቐሲ ግን ዝያዳ ጽቡቕ ምኾነ፣ ሰማዕትና ብንጹር ምሰማዕኹ፣ ዋላ እውን መስዑድ ከኣ ተረዲእዎ ምመለሰልኪ። ሓራይ። መጀመርታ ከመስግኖ ደሊ። ሓራይ። ኣብ ስርሑ ኣሳልጦ፣ ኣብ ጥዕንኡ ከኣ፣ ኣብ ህይወቱ ጥዕና ምነየሉ። ካብ ደቁ ከዝወረሱ ኣለዉ ዶ ናቱ? ትሰምዓኒ ኣለኻ? እዋ፣ እዋ፣ ካብ ደቁ ሰማዕካ ዝወረሱ ኣለዉ። እዋ፣ እዋ። እዋ። በቃ ደሓን፣ ቴሌፎን ንጹር የለ ናይ መርየም። መርየም ካብ መስመር ደሓን ኣውጺእና ከለና፣ ግን እታ ሕቶ ግን ርድእት ስለ ዝኾነት፣ ካብ ደቅኻ፣ ነዚ ናትካ ሞያ ዝወረሱ ኣለዉ ድዮም? ደቀይ ሕጂ እዮም ዝኣትዎ ዘለዉ፣ ብሕጂ እዮም እቲ ውርሻ ክወስድዎ። ቅድሚ ሕጂ ምናልባት ምስቲ ናይ ምህዞ ዓለም ዕድል ኣይረኸቡን ነቲ ናተይ ምህዞ ክወስዱ። ኣብታ በጺሕናያ ዝነበርና ኣርእስቲ፣ ኣነ ሕጂ ዋላ እቲ ስራሕ ናተይ ጻዕሪ፣ ናተይ ምህዞ፣ ናተይ ድኻም ይሃልዎ ደኣ እምበር፣ ኣብዚ ክበጽሕ ዝገበሩ ዝተፈላለዩ ሚኒስትሪታትን ኣካላት መንግስትን ውልቃውያን ትካላትን ግዱሳት ሕብረተሰባትን ግዱሳት ሰባትን ብጣዕሚ ዓቢ ግደ እዩ ነይርዎ ማለት እዩ። እዋ። ንኣብነት ኣብዚ ስራሕ እዚ ካብ ውልቂ ስጋብ ሃገር፣ ካብ ሃገር ስጋብ ዓለም ንክበጽሕ ዝጸዓሩ ሚኒስትሪ ሕርሻ እዮም። ብኡ ጥራይ ከይተርፈ እውን ንትግባሪኡ ንኣስታት 2 ዓመት ዝኸውን ብዙሕ ጻዕርታት ተኻይዱ እዩ ማለት እዩ። ቀጺልና እውን እዞም ሚኒስትሪ ጸዓት እንድሕር ርኢና፣ እቲ ስራሕ ሪኦም፣ ቴስት ገሮም፣ ብደረጃ ውድብ ሕቡራት ሃገራት ሰርቲፊኬት ከም ዝረክብ ዝገበሩ እውን ሚኒስትሪ ጸዓት እዮም። ኣብ ዝተፈላለየ ቦታታት ቤት ጽሕፈት መንግስቲ እውን ሓገዝ ንክግበረለይ ክንደይ ሕቶታት ዘቕርቡ ዝነበሩን ንትግባሪኡ ስጋብ ኣብዚ ቅሩብ ግዜ ምሳይ ዝጸንሑ ሰባት እዮም። ስቲል ስጋብ ሕጂ እውን ኣለዉ እየ ክብል ማለት እዩ። ካልእ እንድሕር ርኢኻ፣ እዚ ዝተፈላለዩ ብሕታውያን ትካላት ንኸይጠሚ፣ ንኸይዓርቕ፣ ብዝተፈላለየ መንገዲ፣ ብገንዘብ፣ ብጉልበት፣ ብሞራል፣ ቴሌፎን ምድዋል፣ ብዝተፈላለየ ዓይነት ንዓይ ዘይሓገዘ ኤሪትራዊ የለን እየ ዳርጋ ክብል ዝኽእል ማለት እዩ። ሕጂ እዚ ምህዞ እዚ ምህዞ ጥራይ ናተይ ዘይኮነ፣ ምህዞ ህዝብን ሃገርን እዩ። ኣብዚ ደረጃ እዚ ንክበጽሕ ዝገበሩ ኩሎም ሚኒስትሪታትን ዝተፈላለዩ ቤት ጽሕፈታት መንግስትን እዮም ሕጂ ዘይጠቐስኮም ማለት እዩ። ህዝቢ እውን መዓልታዊ ኩነታተይ እንዳተኸታተለ፣ ዋላ ደዊሎም እውን ንዓይ ረኺቦም ሻሂ ንኸስትዩ ግዜኦም ዝኸስሩ ሰባት ብዙሓት እዮም ማለት እዩ። ደዊሎም ኣጆኻ ተጸመም፣ ከይተጸመምካ ዝሓልፍ ኣይሓልፍን እዩ ዝብሉ እውን ብዙሓት እዮም። ካብ ደገን ካብ ውሽጥንሲ ብቴሌፎን ዘየጸናንዑንን ዘይሕግዙንን ኤሪትራውያን የለውን። ስለዚ እዚ ምህዞ እዚ ናተይ ጥራይ ዘይኮነ፣ ምህዞ ናይ መንግስትን ህዝብን ስለ ዝኾነ፣ ኣነ በቲ ሓደ ዕድለኛ እየ ይብል፣ በቲ ካልእ ከዓኒ እንኳዕ ካብዚ ህዝብን መንግስትን እዚ እንተወለድኩ እየ ዝብል ከኣ። ጽቡቕ። ካብኡ ስለ ዝተወለድካ ኢኻ ኸኣ እቲ ዝሰራሕካዮ ወይ እቲ ዝመሃዝካዮ ምህዞ መጀመርያ ንሃገርካን ንህዝብኻን ትብል ዘለኻ ማለት እዩ። እዋ። ጽቡቕ፣ ንቐጽል። ቴሌፎን ኣለና መሰለኒ። ፊሊ። ቴሌፎን ክንቅበል እሞ ናብ ስዕባ ሕቶታት እውን ክንኣቱ እየ። እዚ ሶላራዊ ጸዓት እዚ ንስኻ ዝመሃዝካዮ ኣብ ነፍሲ ወከፍ ገዛ ምስ ኣተወን ምስ ተተኸለ እውን መን ከ ክጽግኖ እዩ ዝብል ሕቶ እውን ኣለኒ እሞ እዚኣ ከም ሕቶ ሒዝካ ጽናሕ፣ ቅድም ቴሌፎን ክንቅበል። ኣሎ፣ ሰላም። ሄሎ፣ ሪሞ። መርሓባ፣ መን ክብል? ከመይ ሓዲርኩም? ኣብርሃም። ኩሉ ሰላም። መርሓባ ሞኽሲ። ካብ ከረን። ካበይ? ካብ ከረን። ካብ ከረን? እዋ። ሎሚ ከረን ብንጉ ኢኹም ትከታተሉ ዘለኹም። ኣራይ፣ ንመስዑድ ክሓቶ ደልየ ዘለኹ ሕቶ ሲ? እዋ። እዋ፣ ብጣዕሚ ኣድቨንቸር ነገር እንድዩ፣ ብጣዕሚ ተመሲጠ ክሰምዖ ጸኒሐ። ሕጂ እቲ ዝገብሮ ዘሎ ምህዞታት ሲ ተመክሮ ድዩ ወላስ ትምህርቲ ዝተሓወሶ እዩ? ማለት ተመረቕሉ ዓውዲ ገለስ ኣሎ ድዩ? ሕራይ። ጽቡቕ ሕቶ እያ። ኦኬ፣ ምናልባት ዘይተኸታተልካ ከይትኸውን ደኣ እምበር ኣብቲ መጀመርያ ኣጠቓሊልና ክንምለስ ኢና። ኣራይ። ቴሌፎን ካልእ ስለ ዘለና ማለት እዩ። ፊልሞን ኣራይ። ቴሌፎን ከም ዘሎ እዩ ዝሕብረን ዘሎ። ካልእ ቴሌፎን ኣለና። ሃሎ። ሃሎ፣ መርየም እየ፣ መንጎ ተዓጽያ። መርሓባ መርየም። እወ፣ ድምጽኺ ትሒዙ ብስቱድዮ ኣውጺኦም ጸኒሖም። ኣራይ። እቲ ሰማዒና እውን ብቴሌፎን ክሰምዓና ስለ ዘይክእል። ኣድራሽኡ፣ ሓራይ። ሰሚዐኪ ኣለኹ። ሓራይ። ኦኬ፣ ደሓን ኣድራሻ መወዳእታ ቴሌፎን ክንበኩም ኢና። ፍርያት ምስ በጽሐ ከኣ በዚ ንከታተሎ ዘለና ራድዮ ዛራ ሓበሬታ ክወሃበኩም እዩ። ሓበሬታ እንተ ዝበለጸ እዩ። ጽቡቕ። ኣድራሻ እኮ ተመሊሳ ኣላ፣ ናብ ካልእ ቴሌፎን ፊልሞን ኣለና መስለኒ። ሃሎ፣ ሰላም። ሄሎ። ቁሩብ ትንፋስ ክንበካ፣ ማይ ክትሰቲ። ኦኬ። እዞም መሃዝቲ ኸኣ ብመሃዝ ኢኹም ዝያዳ ንፉዓት እምበር፣ ኣብ ከምዚ ምምላስ። ሕጂ ብቐዳማይ ክንራኸብ ከለና ቁሩብ ዝሒልካ ነይርካ። ሎማዓንቲ ግን እታ ሶላራዊ ጸዓት ትበሃል እውን ኣብ መጎጎ ጥራይ ኣይኮንካን ትተኽላ፣ ዋላ እውን ኣብ ነብስኻን ኣብ ነብሰይን ኢኻ ተኺልካያ። ዝያዳ ጽቡቕ ጸዓት ረኺብና ንዕል ኣለና እሞ፣ ጸዓትና መታን ክውስኽ ቁሩብ ማይ መታን ክትሰቲ፣ ድሕሪ እዛ ሓጻር መሰጋገሪት ክምለሰኩም እየ ክቡራት ሰማዕቲ። ኩራዕ በል ኤሪትራዊ ሰባር መንጉዳ፣ ትማል ቀቢርካ ኣሳፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኩራዕ በል ኤርትራዊ ሰባር መንጉዳ፣ ትማል ቀቢርካ ኣሳፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኣብ ኢድካዩ ዘሎ ምስጢር ዝኸባቢ፣ ፍቓድካዩ ዘሕዊ ዝቐብር ዝደቢ፣ ድሌትካዩ ዝግልል ዝሓቁፍ ዝድርቢ፣ ኩራዕ ኤሪትራዊ ኮንካ መዛረቢ። እዞም ዜሮ ዜሮ ሰነፋት ተማሃሮ፣ ቀዳሕቲ ቀደምቲ ካብ ቀደም ካብ ድሮ፣ ታተበሉ ሕጂ ታሪኽ ተመርኪሶም፣ ምስ ተሳነ ዓይኒ መራሕ ምርኩሶም። ከይበሉ ሕጂ ታሪኽ ተመርኪሶም፣ ምስ ተሳነ ዓይኒ። ክቡራትን ክቡራን ሰማዕትና፣ ምስ መደባት ሬድዮ ዛራ፣ ምስ ጋሻ ዛራ ኢኹም ዘለኹም። ናይ ሎሚ ዕዱም ጋሻና መሃዚ መስዑድ መሓመድ ስራጅ እዩ። ኣብ 12፣ 13 ምህዞታት ክሳብ ሕጂ ምሂዙ ዝርከብ እዩ። ሎሚ ድማ ወይ ሎሚ መዓልቲ ንዛረበላ ዘለና ኣርእስትና ድማ ብዛዕባ ብሶላር ግን ከኣ ብዘይ ባትሪ ብሓድሽ ቴክኖሎጂ ትሰርሕ መጎጎ፣ ከምኡውን መጎጎ ጥራይ ዘይኮነ ሙሉእ ገዛ እውን መብራህትን ዝተፈላለዩ ንጥፈታት ወይ ንብረታት ናይ ገዛና እውን ብግቡእ ክነብርሃሉ ክንጥቀመሉ ከም ንኽእል እዩ ክሕብረና ጸኒሑ። ስለዚ ሓድሽ ምህዞ እዩ። ብመስመር ቴሌፎን 12 18 82 እናደወልኩም ትገብርዎ ዘለኹም ሕቶ፣ ርእይቶ፣ ከምኡውን ምትብባዕ ዜና ነመስግን። ሕጂ እውን ብመስመር ቴሌፎን 12 18 82 ንዝብለኩም ሕቶ ይኹን ርእይቶ ክትቅጽሉ ብኽብሪ ንዕድም። ስለዚ ከምዚ ዓይነት ስራሓት ብሓፈሻ ቴሌፎን ኣለና መሰለኒ። ሃሎ? ሃሎ፣ ሰላም? ሃሎ? ቴሌፎን ኣቋሪጻ ኣላ። ብሓፈሻ እዚ ስራሕ እዚ ናብ ሕብረተሰብና፣ ናብ ህዝብናን ናብ ዝተፈላለዩ ክፋላት ናይ ሕብረተሰባት ካብ ሃገርና ወጻኢ እውን ምስ ተዘርግሐ መን እዩ ክዕርዮ? ኦኬ፣ ሕጂ እቲ ንስኻ ጥራይ ዲኻ ክትዕርዮ ትኽእል ዋላስ ከመይ ክኸውን? ከም ዕላማ እቲ ስራሕ ብመንእሰያት እዩ ዝዕመም። መንእሰያት ከኣ ካብ ተፈላለየ ዞባታት ኢና ከነምጽእ መደብ ዘለና ማለት እዩ። ሕጂ ሓደ ኣፍራዪ ትካል ኣብ ኣስመራ እንድሕር ደኣ ኣልዩ፣ ኣብ ዞባታት ዝወሰድዎ ሰባት ኣብኡ ከይዱ ከዕርየሎም ንባዕሉ ሓደ ጸገም እዩ ኣብቲ ፕሮጀክት ማለት እዩ። እዚ ንኸይመጽእ ሕጂ ካብ ዝኾነ ዞባታት መንእሰያት ክመሃሩ ኣለዎም ኣብቲ ስራሕ ማለት እዩ። ተማሂሮም ከኣ ሓደ ኣብ ከባቢኦም ንዘሎ ሕብረተሰብ ከገልግሉ ይኽእሉ እዮም። ካልእ እውን እቲ መጎጎታት ኣብ ብዝኾነ መንገዲ ምስ ዝበላሾ ከኣ ብቐረባ ሰርቪስ ክገብሩ ዘለዎም ሰባት እዮም ማለት እዩ። ምስዚ ኣተኣሳሲርና ክንሪኦ ዘለና፣ እተን ሕጋውያን ትካላት ናይ መጎጎ ዝበሃላ መሓውር ናይ ፕሮጀክት እየን ኣብ ዝኾነ ይኹን ዞባ ማለት እዩ። ንኣብነት ሓንቲ ትካል መጎጎ ኣብ መንደፈራ ወይ ተሰነይ ከረን እንድሕር ኣልያ፣ እቶም ወነንታ ግቡእ ስልጠና ወሲዶም በቲ ፕሮጀክት ዝሰርሖ ኣገባብ መንገዲ ሒዞም ናብ ህዝቢ ከብጽሑ ዝብል ዓቢ መደብ ኣሎ ማለት እዩ። እዚ መደብ እዚ ንምንታይ እዩ ተደልዩ? ሓንቲ ኣከፋፋሊት ወይ ከኣ ባዕላ ነብሳ ክኢላ ምስቲ ፕሮጀክት ተኣሳሲራ ትሰርሕ ትካል መጎጎ እንድሕር ኣልያ፣ ናብቲ ህዝቢ ብቐረባ ንኽበጽሕ እቲ ዝሓሸ መንገዲ እዩ ማለት እዩ። በቲ ካልእ እውን ዝኾነ ነገር ንዝባላሾ እውን ሓላፍነት ወሲዶም ነቲ ህዝቢ ሰርቪስ ክገብሩ ምእንቲ ተባሂሉ። ዝተሓሰበ መደብ ኣሎ ማለት እዩ። ዝበለጸ። ቴሌፎን ኣሎና ኣብ መስመር። ሃሎ፣ ሰላም። ሄሎ። መርሓባ። ሄሎ፣ ዛራ። ጽቡቕ ኣለኻ፣ መን ክብል? ከመይ ከ? ደሓን ዲኹም? ከመይ ኣርፊድኩም? ኩሉ ሰላም እዩ፣ ጽቡቕ። መርሓባ። ማሕሙድ ዓሊ ይበሃል፣ ካብ ኣስመራ። መሓሙድ፣ ድምጽኻ ቁሩብ ኣበርኽ ኣብሎ። ኦኬ፣ ሓራይ፣ ሓራይ። ማሕሙድ ዓሊ ይበሃል፣ ካብ ኣስመራ። ትሰምዓኒ ኣለኻ? መርሓባ መሓሙድ፣ ሕጂ ሰምዓካ ኣለና። ክመስዕድ እንዴ፣ ዳርጋ ክበሃል ዝከኣል እኮ ስዒድ ሓውና ኢልዎ እንዲ። እዋ። ሕጂ ግን ኣነ እንታይ ዝበሃል ክበይ ዝደሊ ንመስዑድ ማለት ኣብ ስርሑ ዓወትን ኣሳልጦን ኣብ ህይወቱ ኸዓ ዕምርን ዓፍያን ማለት እዩ። ኣጆኻ በርትዕ መስዑደይ። ኦኬ፣ ኦኬ፣ ቴንክ ዩ፣ የቐንየለይ። መርሓባ። የመስግነካ መሓሙድ። ሓራይ፣ ሓራይ። የቐንየለይ። ቅርጺ ናይዛ መጎጎ ንምስርሓ ንጥቀመሉ ጥረ ነገራት እንታይ እዩ? ሕጂ እቲ ጥረ ነገራት ንብሎ፣ ሕጂ ኣብቲ ዝበልክዋ ንቐድም ኣርባዕተ ዓይነት ማተርያላት በቲ ፕሮፌሽናል መንገዲ ክንሰርሓሎም ንኽእል ኢና ዝተባህሉ ዝተተሓዙ ዓቐናት ኣለዉ። ንኣብነት ሓደ ካብኦም እቲ ብባህሊ ዝጸንሐ መጎጎ ጭቃ እዩ። እዋ። እዚ መጎጎ ጭቃ ከዓኒ ብፍልይ ዝበለ ካብቲ ሕጂ ንጥቀመሉ ዘለና እዋ። መጎጎታት ብፍልይ ዝበለ ኣሰራርሓ ብትርር ዝበለ እንድስራሕ ዘሎ እዩ። እቲ ካልእ ዓይነት ማተርያል ግን ምስቲ ፕሮጀክት ምጅማሩ ናብ ህዝቢ ዝቐርብ ስለ ዝኾነ፣ ሕጂ ብዙሕ ምጥቃስ እውን ኣገዳሲ ኣይኮነን። ጽቡቕ። ቅርጺ ኸ ናይታ መጎጎ፣ ኣቀማምጣ ብኸመይ እያ፣ እንታይ እያ፣ ክንዛ ጣውላ እያ ትኸውን ወይ ክንምንታይ ስፍሓት ክትውንን እያ? እንታይ እንታይ ክነማልኣላ ንኽእል? ሓንቲ ናይ መሰንከት ጥራይ ድዩ ዋላስ በዚ ከም ምድጃ ክንገብር ኢና ወይ እንታይ ክንጥቀም ንኽእል ወይ ጸብሒ ክንሰርሕ ንኽእል ኢና ኣብኣ ዝያዳ? ኦኬ፣ ሕጂ ሰለስተ ዓይነት ዲዛይን ኢና ንገብር ዘለና ኣብዚ። ኣረ። እታ ሓንቲ ከምቲ ዝበልኩኻ ኣውቶማቲክ መጎጎ ኮይና ናብቲ ሕብረተሰብ ዓብዪ ኣገልግሎት ንክትህብ ተስፋ ተነቢሩላ ዘሎ ማለት እዩ። እዋ። እታ ካልኣይቲ ከዓኒ ሶላራውን ኤሌክትሪካውን ኮይና ኣብ ሓደ መጎጎን ክልተ ምድጃን ዝሓዘት ኳትሮ ኣንጎሎ፣ ኣርባዕተ ኣንጎሎ ዝዓይነት ቅርጺ ዘለዋ ኣለሃና። ሳልሰይቲ እውን ኖርማል መጎጎ ኮይና፣ ግን እሳ እውን ነብሳ ዝኸኣለ ካብቲ ቅድሚ ሕጂ ኣለቓቒብካ ክስራሕ ዝጸንሐ ብማስ ፕሮጀክት ብማሽን ተጸቒጡ ዝወጽእ ዓይነት ቅርጺ ሒዛ ትወጽእ ዘላ። ሕጂ ኣብ ሰለስተ ዓይነት ኢና እቲ ቅርጽታት መቒልና ዘለና። ብጀካ እዚ ኣቐድም ኣቢለ ኣብቲ ቅድሚ ሕጂ ዝገበርክዎ ኢንተርቪው ተዓጻፊት ምዃና ሓቢረ ነይረ። ኩለን እተን መጎጎታት ነናተን መስርሕ ኣቀማምጣ ኣለወን። እታ ጣውላ ናይታ መጎጎ ነቐምጠላ እውን ከም ጣውላን ከም መሰንከቲ ናይታ መጎጎን ኢና ንጥቀመሉ ማለት እዩ። ሕጂ ብዝተፈላለየ ዓይነት ዲዛይናት እዩ ክስራሕ። ጽቡቕ። ስለዚ ነፍሲ ወከፍ ገዛ እውን ብዝደልዮ ዓቐን ከስርሕ ይኽእል እዩ ማለት እዩ። ኣብቲ ዓቐናት መጺና ሕጂ ካብ 58 ስጋብ 42 ኣለና። ሴንቲሜተር። ሴንቲሜተር 58 እታ ዝዓበየት መጎጎና። እዋ። 52 እቲ ንዕዳጋ ንገብሮ እንጀራ ወይ ከዓ ማእከላይ እንጀራ ንብሎ እዩ። 42 ከዓኒ እዚኣ ከዓኒ ከምዚ ፊልድ፣ ናይ ፊልድ መጎጎ ወይ ተንቀሳቓሲት ክንብላ ንኽእል ኢና ማለት እዩ። ዝኾነ ኣብ ጸቢብ ፖርታብል። ገዛ ድዩ ናብ በረኻ፣ ፖርታብል ናብ እያ። ገለ ሒዝካያ ሒዝካያ ትኸይድ ማለት ትኸይድ እዩ። እያ። ጽቡቕ። ኣብ መስመር ሰብ ኣለና መስለኒ። ክቡራትን ክቡራን ሰማዕትና፣ ምስቲ ብኤፍኤም ባንድ ብ95 ብ97 ሜጋሄርዝ ካብ ከተማ ኣስመራ ዝፍኖ ምስ መደባት ሬድዮ ዛራ ምስ ጋሻ ዛራ ምስ ዕዱም ጋሻና መሃዚ መስዑድ መሓመድ ስራጅ እንገብሮ ዘለና ሄሎ። ዕላል ኣብ ምክትታል ኢኹም ዘለኹም። ሃሎ፣ ሰላም፣ መን ክብል? ሰላም፣ ሚካኤል እበሃል ካብ ዓዲ ቀይሕ። መርሓባ ሚካኤል ካብ ዓዲ ቀይሕ። ኦኬ፣ ግርም። ኣነ እንታይ ክሓትት ደልየ፣ ቁሩብ እንዲ ሓሊፋትኒ ኣብ ክላስ ጸኒሐ መምህር፣ ምስ መምሃራን ስለ ዝጸናሕኩ እየ። እዋ። ሕጂ እዚኣ ጽብቕቲ ምህዞ እንድያ። እዋ። ምስ ሞያኻ ኸኣ ምትእስሳር። ሕጂ ኣብ ሙዚቃ ንኣብነት ሕጂ ከምዚ ናይ ባንዲ ገለን ኣብ በዚ በረኻታት ሲ ጀነሬተር ገለ ኢልና ኢና ሒዝና ንኸይድ። ሕጂ ኣብ ከምኡ ኸ ክንጥቀመላ ንኽእል ዶ? ማዕረ ክንድኡ እቲ እቲ ማዕረ እቲ ባውዛን ሚክሰርን ገለን ክትስከመልና ትኽእል ዶ እየ ክብሎ ደልየ። ኣረሽ፣ ጽቡቕ ሕቶ እያ። ካልእ ከኣ ማለት ኣብ ቀትሪ ጥራሕ ድያ ወይ ምስዚ ምትእስሳር ማለት እዩ፣ ኣብ ቀትሪ ጥራይ ዲና ክንሰርሐላ ንኽእል ወይስ ለይቲ ወይ ምሸት ገለ ከኣ? ኩሉ ምሉስ እቲ ባውዛን እቲ ሚክሰርን ኩሉ ብሓፈሻ እቲ መሳርሒ ሙዚቃ ገለስ ክትስከሞ ትኽእል ድያ? ኩሉ ማለት እዩ፣ ላይቭ ድራሙ ወላ ኦኬ። ሳክስፎኑ፣ ገለ ቤዝ ጊታሩ፣ እዎ፣ ገለ ምሽ? እዎ። ሕጅስ ኩሉ፣ እንደገና ኸዓ ባውዛን ገለን ከኣ ኣሎ እንዲ፣ ናይ 1000 ዋት፣ ናይ 500 ዋት ኢልካ ይፈላለ እንድዩ። ሕጂ ኩሉ ምሉስ ክትሕዘልና ትኽእል ዶ? ምኽንያቱ ከምቲ ዝብሎ ዝነበረስ ቁሩብ እዛ ዘርከብኩላ ማለት እዩ። እዋ። ካብ 15 ኪሎ ገለስ ኣይትሓልፍን እያ ይብል እዋ፣ ኢሉ ነይሩ እሞ። እዋ፣ እዋ። ሕጂ ምስ ጀነሬተርን ገለን ንሕና ማዕረ ክንደይ ኢና ንጽገም ክንስከም ገለ፣ ብፍላይ ጎቦታት እንተ ደኣ ኮይኑ እቲ ንኸዶ ቦታታት ማለት እዩ። ተረዲኤ። ሕጅስ ቁሩብ ኣብዚ ኸ ትሕግዘና ድያ ዋላ ከመይ እያ? ዋላስ ንበዓል መጎጎ ቴሌቪዥን ጥራሕ እያ? ጽቡቕቲ ሕቶ እያ። እዚ ንምዝገባ። ኦኬ፣ እዚ ሕቶኻ ጽቡቕ ሕቶ እዩ። ምናልባት ኣቐድም ኣቢለ ገሊጸ ነረ። ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ፣ ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ፣ ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ። ሞይተ ድየ ሰበረ ምስ ተሓድጉ ብረ ኣለኹ ንነኹ ምስ ደቐቑ ከም ኩረ ትም እዩ መልስኻ ኩርዐ ይሓሌኻ ግብሪ እዩ ባህልኻ ዝስዕር ኣብ ባይታ ባሕራ ዘቋምቱ ምድራ ዝምነዩ። ኦኬ፣ ሕራይ ሚካኤለ ካብ ዓዲ ቀይሕ፣ እዚ ዘቕረብካዮ ሕቶ ኣቐድም ኣቢልና መሊስና ነርና። ዝያዳ መብርሂ ክበካ፣ እታ ኢንቨርተር ንኹሉ ዓይነት ነገር ኢና ንጥቀመላ ማለት እዩ። ምናልባት ኣብ ምንኣስን ምዕባይን ክፈላለ ክእል ይኸውን እዩ። እቲ ትበና ሰርቪስ ግን ሙሉእ ሰርቪስ እዩ። ሓደ እቲ ቀዳማይ ከምዚ ንስኻትኩም ትደኽምዎ ዘለኹም ጀነሬተራት ንምጉዓዝ ይኹን ወይ ከዓኒ ወጻኢታቱ ንምሽፋን ተባሂሉ እዩ እቲ ስራሕ ተሰሪሑ ዘሎ። እዚ ኸኣ፣ ዋላ ኣብ ገዛና ሕጂ እዞም ራድዮ፣ ትሰምዖም ዘለኻ መደብ መንእሰያት ህጻናትን ገለመለን ብኣ ጥቀሙ እዮም ሓደ ሓደ ግዜ ንህቦም ኢና ማለት እዩ። ሕጂ እታ ስራሕ ናብ ዝደለኻዮ ቦታ ክትንቀሳቐስ ትኽእልን መጎጎ ጥራይ ዘይኮነ ዝኾነ ዓይነት፣ ኮይና ግን እሳ እውን፣ ነብሳ ዝኸኣለ ካብቲ ቅድሚ ሕጂ ኣለቓቒብካ ክስራሕ ዝጸንሐ ብማስ ፕሮጀክት ብማሽን ተጸቒጡ ዝወጽእ ዓይነት ቅርጺ ሒዛ ትወጽእ ዘላ። ሕጂ ኣብ ሰለስተ ዓይነት ኢና እቲ ቅርጽታት መቒልና ዘለና። ብጀካ እዚ ኣቐድም ኣቢለ ኣብቲ ቅድሚ ሕጂ ዝገበርክዎ ኢንተርቪው ተዓጻፊት ምዃና ሓቢረ ነይረ። ኩለን እተን መጎጎታት ነናተን መስርሕ ኣቀማምጣ ኣለወን። እታ ጣውላ ናይታ መጎጎ ነቐምጠላ እውን፣ ከም ጣውላን ከም መሰንከቲ ናይታ መጎጎን ኢና ንጥቀመሉ ማለት እዩ። ሕጂ ብዝተፈላለየ ዓይነት ዲዛይናት እዩ ክስራሕ። ጽቡቕ። ስለዚ፣ ነፍሲ ወከፍ ገዛ እውን ብዝደልዮ ዓቐን ከስርሕ ይኽእል እዩ ማለት እዩ። እወ፣ ኣብቲ ዓቐናት መጺና ሕጂ ካብ 58 ስጋብ 42 ኣለና። ሴንቲሜተር። ሴንቲሜተር 58 እታ ዝዓበየት መጎጎና። እወ። 52 እቲ ንዕዳጋ ንገብሮ እንጀራ ወይ ከዓ ማእከላይ እንጀራ ንብሎ እዩ። 42 ከዓኒ እዚኣ ከዓኒ፣ ከምዚ ፊልድ፣ ናይ ፊልድ መጎጎ ወይ ተንቀሳቓሲት ክንብላ ንኽእል ኢና ማለት እዩ። ዝኾነ ኣብ ጸቢብ ፖርታብል። ገዛ ድዩ ናብ በረኻ፣ ፖርታብል ናብ እያ። ገለ ሒዝካያ ሒዝካያ ትኸይድ ማለት ትኸይድ እዩ። እያ። ጽቡቕ። ኣብ መስመር ሰብ ኣሎ መስለኒ። ክቡራትን ክቡራን ሰማዕትና፣ ምስቲ ብኤፍኤም ባንድ ብ95 ብ97 ሜጋሄርዝ ካብ ከተማ ኣስመራ ዝፍኖ ምስ መደባት ሬድዮ ዛራ፣ ምስ ጋሻ ዛራ፣ ምስ ዕዱም ጋሻና መሃዚ መስዑድ መሓመድ ስራጅ እንገብሮ ዘለና ሄሎ። ዕላል ኣብ ምክትታል ኢኹም ዘለኹም። ሃሎ፣ ሰላም፣ መን ክብል? ሰላም፣ ሚካኤል እበሃል ካብ ዓዲ ቀይሕ። መርሓባ ሚካኤል ካብ ዓዲ ቀይሕ። ኦኬ፣ ግርም። ኣነ፣ እንታይ ክሓትት ደልየ፣ ቁሩብ እንዲ ሓሊፋትኒ፣ ኣብ ክላስ ጸኒሐ መምህር፣ ምስ መምሃራን ስለ ዝጸናሕኩ እየ። እዋ። ሕጂ እዚኣ ጽብቕቲ ምህዞ እንድያ። እዋ። መምስ ሞያኻ ኸኣ ምትእስሳር። ሕጂ ኣብ ሙዚቃ፣ ንኣብነት ሕጂ ከምዚ ናይ ባንዲ ገለን ኣብ በዚ በረኻታት ሲ ጀነሬተር ገለ ኢልና ኢና ሒዝና ንኸይድ። ሕጂ ኣብ ከምኡ ኸ ክንጥቀመላ ንኽእል ዶ? ማዕረ ክንድኡ እቲ ማዕረ እቲ ባውዛን ሚክሰርን ገለን ክትስከመልና ትኽእል ዶ እየ ክብሎ ደልየ። ኣረሽ፣ ጽቡቕ ትምህርቲ። ካልእ ከኣ ማለት ኣብ ቀትሪ ጥራሕ ድያ ወይ ምስዚ ምትእስሳር ማለት እዩ፣ ኣብ ቀትሪ ጥራይ ዲና ክንሰርሐላ ንኽእል ወይስ ለይቲ ወይ ምሸት ገለ ከኣ? ኩሉ ምሉስ እቲ ባውዛን እቲ ሚክሰርን ኩሉ ብሓፈሻ እቲ መሳርሒ ሙዚቃ ገለስ ክትስከሞ ትኽእል ድያ? ኩሉ ማለት እዩ፣ ላይቭ ድራሙ ወላ ሳክስፎኑ ወላ ቤዝ ጊታሩ እወ፣ ገለ ምሽ? እወ። ሕጅስ ኩሉ፣ እንደገና ከኣ ባውዛን ገለን ከኣ ኣሎ እንዲ፣ ናይ 1000 ዋት፣ ናይ 500 ዋት ኢልካ ይፈላለ እንዲ። ሕጂ ኩሉ ምሉስ ክትሕዘልና ትኽእል ዶ? ምኽንያቱ ከምቲ ዝብሎ ዝነበረስ ቁሩብ እዛ ዘርከብኩላ ማለት እዩ። እዋ። ካብ 15 ኪሎ ገለስ ኣይትሓልፍን እያ ይብል እዋ፣ ኢሉ ነይሩ እሞ። እዋ፣ እዋ። ሕጂ ምስ ጀነሬተርን ገለን ንሕና ማዕረ ክንደይ ኢና ንጽገም ክንስከም ገለ፣ ብፍላይ ጎቦታት እንተ ደኣ ኮይኑ እቲ ንኸዶ ቦታታት ማለት እዩ። ተረዲኤ። ሕጅስ ቁሩብ ኣብዚ ኸ ትሕግዘና ድያ ወላ ከመይ እያ? ወላስ ንበዓል መጎጎ ቴሌቪዥን ጥራሕ እያ? ጽቡቕቲ ሕቶ እያ። እዚ ነመስግነካ። ኦኬ፣ እዚ ሕቶኻ ጽቡቕ ሕቶ እዩ። ቅድም ምናልባት ኣቐድም ኣቢለ ገሊጸ ነይረ። ዜሮ ዜሮ፣ ትማል ፈጢርካስ ቀቢርካዮም ድሮ፣ ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካስ ቀቢርካዮም ድሮ፣ ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካስ ቀቢርካዮም ድሮ። ሞይተ ድየ ሰፈራ ምስ ተሓድጉ ብረ ኣለኹ ንነኹ ምስ ደቐቑ ከም ኩረ ትም እዩ መልስኻ ኩርዐ ሓሌኻ ግብሪ እዩ ባህልኻ ዝስዕር ኣባይታ ባሕራ ዘቋምቱ ምድራ ዝምነዩ። ኦኬ፣ ሕራይ ሚካኤለ ካብ ዓዲ ቀይሕ፣ እዚ ዘቕረብካዮ ሕቶ ኣቐድም ኣቢልና መሊስና ነርና። ዝያዳ መብርሂ ክበካ፣ እታ ኢንቨርተር ንኹሉ ዓይነት ነገር ኢና ንጥቀመላ ማለት እዩ። ምናልባት ኣብ ምንኣስን ምዕባይን ክፈላለ ክእል ይኸውን እዩ። እቲ ትበና ሰርቪስ ግን ሙሉእ ሰርቪስ እዩ። ሓደ እቲ ቀዳማይ ከምዚ ንስኻትኩም ትደኽምዎ ዘለኹም ጀነሬተራት ንምጉዓዝ ይኹን ወይ ከዓኒ ወጻኢታቱ ንምሽፋን ተባሂሉ እዩ እቲ ስራሕ ተሰሪሑ ዘሎ። እዚ ኸኣ፣ ዋላ ኣብ ገዛና ሕጂ እዞም ራድዮ ትሰምዖም ዘለኻ መደብ መንእሰያት፣ ህጻናትን ገለመለን ብኣ ጥቀሙ እዮም ሓደ ሓደ ግዜ ንህቦም ኢና ማለት እዩ። ሕጂ እታ ስራሕ ናብ ዝደለኻዮ ቦታ ክትንቀሳቐስ ትኽእልን መጎጎ ጥራይ ዘይኮነ ዝኾነ ዓይነት ፓወር ሲስተም ዝሰርሕ ነገር ክትበና ትኽእል ዓይነት ኢንቨርተር እያ። ስለዚ እዛ ኢንቨርተር እዚኣ፣ መስዑድ፣ ሕጂ እንታይ ንብል ኣለና መሲልካ፣ መሳርሒ ሙዚቃታት ካብ ኦርጋን፣ ክራር፣ ጊታር፣ ሚክሰር ብዓቢኡ፣ ላይቭ ድራም እውን እንተ ደኣ ሓዊስና፣ ክትስከሞ ትኽእል እያ ማለት እዩ። ምስ ከምኡውን ናይ 500፣ ብፍላይ ድማ 1000 ዋት ወይ 2500 ዋት ስፒከር እውን ምስኡ ኣብ መርዓታት ስለ ዝጥቀሙ ማለት እዩ። ኦኬ። ከምኡውን ናይ 1000 ባውዛ ኸኣ ንሓውሰላ፣ ናይቶም ሰኣልቲ ኸኣ ንሓውሰላ እሞ ነዚ ኩሉ ከተልዕል ትኽእል እያ። ሕጂ እዚ ዓይነት ኢንቨርተር ዝተፈላለየ ዓይነት ዋት እዩ ዘሎ። ንኣብነት ኣብዚ ሕጂ ኣበጊስናዮ ዘለና ካብ 1 ስጋብ 5000፣ ካብ 1000 ስጋብ 5000 ዋት ዝኸይድ እዩ። እቲ ንጥቀመሉ ዓይነት መሳርሒ ሙሉእ ክንደይ ዋት ይወስድ እንድሕር ደኣ ብርግጽ ኣጽኒዕናዮ፣ ብኡ ዓይነት ከኣ እታ ተድልየና ኢንቨርተር ናይ 5000 ድያ ናይ 3000 ድያ ተጠቂምና ክንሰርሕ ንኽእል ኢና። ስለዚ ኣብ መርዓታት፣ እቶም ሰኣልቲ ዝጥቀምሉ እውን ክሳብ 1000 ዝበጽሕ ባውዛ ኣለና። ስለዚ 4000 ክተርፍ እዩ ማለት እዩ። ስለዚ ኣብዚ 4000 ኢና ክንማቕርሖ ነዚ ንብሎ ዘለና ማለት እዩ። ማለት እዩ ንባዕሉ እቲ ስፒከር እውን ናይ 1000 ዋት ወይ 2500 ዋት ገለ እንተ ደኣ ኮይኑ ካብዚ እንተ ደኣ ኣውዲልናዮ ሲ ካብ 2500፣ 2500 እየን ክተርፋ ማለት እዩ። 2500 ድማ ክንደይ ጸዓት እየን ክወዛ ዘለወን ክፍለጥ ኣለዎ ማለት እዩ። እተን ኦርጋን ድዩ ወላ እቲ ቤዝ ዝበሃል ድዩ ወላ እቲ ሊድ ጊታር ድዩ ገለ ንባዕሉ እውን ክንደይ ክወስድ ከም ዘለዎስ ክንፈልጥ ኣለና ማለት እዩ። እወ፣ ሕጂ ኩሉ ኣብ ዝኾነ ነገር ክንጥቀም ከለና ንሕና ክንደይ ዋት ነገልግል ኣብ ገዛና ንብል ማለት እዩ። ዋላ ሕጂ እታ ኢንቨርተር ንእሽተይ እንድሕር ደኣ ኮይና ነቲ ዘድልየና ጥራይ ነገር ክንጥቀመላ ንኽእል ኢና። ግን ንሕና እቲ ቀንዲ እንታይ እዩ? እቲ ኣብ ንሕና ነህልኾ ዋት ክንደይ እዩ? ኣቐዲምና ክንፈልጦ ክንክእል ኣለና ማለት እዩ። ጽቡቕ። ሕጂ ብጠለብ እንድሕር ኮይኑ 3000 ድያ ተድልየና፣ 2000 ድያ፣ 4000 ድያ፣ 5000 ድያ፣ ብኸምኡ ንወስድ ማለት እዩ። ብግዜ ለይቲ ኸ? ሓንቲ ኣብዛ ደበገስካያ ሓንቲ ነራ ቀንዲ ዕላማ ናይዛ ስራሕ ከዓኒ፣ ካብቲ ኣብ መርዓን ካልእ ኣጋጣሚታትን ንዝመጽእ ዝጠፍእ ዕንጨትን ፓወርን ንምዕቃብ እያ። ኣብ መርዓ ሕጂ እንድሕር ርኢና፣ ካብ ምስንካት መጠቃ ጀሚርካ ስጋብ እቲ መርዓ ዝሓልፍ ዝጠፍእ ዕንጨት ማእለያ የብሉን። ካልእ እውን እዛ ስራሕ እዚኣ ምድጃ፣ መጎጎ ክትሰርሕ ትኽእል እያ እንድሕር ንብል ኣለና። ኣብ መዓልቲ መርዓ ምድጃና ዋላ እቲ ጸብሒ ዝስራሕ ናይ መርዓ ብምድጃ ተጠቂምና ኢና ንሰርሕ። ሕጂ እቲ ቀንዲ ኣገልግሎት ካብቲ ማሕበራዊ ህይወት ወጻኢ ኣግራብ ዘብርስ ወይ ከዓኒ ተጽዕኖ ናይ ኤሌክትሪክ ዝገብር እቲ መርዓን ካልእ ኣጋጣሚታትን እዩ። ኣብዚ ኸኣ ዓቢ ግደ ዘለዋ ኢንቨርተር ወይ ከኣ ዳይሬክት ፓነል ተጠቂምና ኩሉ ኣገልግሎትና ክንረክብ ንኽእል ኣጋጣሚ እዩ። ከም ሕቶ ረሲዐያ ጸኒሐ፣ እዚኣ ከኣ ጽብቕቲ እያ። ዝኾነ ጽምረ ኣብ መርዓ ዝኹሉ ንብሎ ዘለና ብኽነት እንተ ደኣ ተኣልዩ፣ ካብ ሓይሊ ኤሌክትሪክ ጀሚርካ ክሳብ እቲ ዝዘቓቐኑ፣ ክሳብ ዕንጨይቲ እውን እንተ ደኣ ርኢና፣ ወላ ምጥቃም እውን ብዓይኒ ጥዕና እንተ ደኣ ርኢና፣ ብዙሕ ሃልኪ እዩ ዘለዎ። ስለዚ እዚኣ ኣብ ገዛ እንተ ደኣ ተተኺላ፣ እዚ ብምሉኡ እዚ ነጻ ክንከውን ኢና ማለት እዩ። ከምኡውን ብዓቢኡ ባንድ ኸኣ ከም ዝብለን ዘለኻ እውን እንተ ደኣ ኮይኑ ማለት እዩ። ስለዚ ባንድ ግን እዞም ሙዚቀኛታት ዳርጋ ዝበዝሕ ድሕሪ ሰዓት 9 እዮም ዝጻወቱ። ሕጂ ደኣ ምስዚ ናይ ኮቪድ ኩነታት እቲ መርዓ እውን ብዓቢኡ ብዙሕ ስለ ዘየለ ኣብ ሃገርና፣ ወላ እውን እንተሎ ብውሑድ ዓቐን ብዘይ ባንድ ማለት ከኣ ኮይኑ እንተዘሎ ግን፣ ንመጻኢ ግን ከመይ ኢና ክንጥቀመሉ ንኽእል? ድሕሪ ሰዓት 9 እዩ ዝበዝሐ ንጥፈታት ናይ ሙዚቀኛታት ኣብ መርዓ ዝግበር እሞ፣ ሕጂ ወራደ መርዓ እንተ ደኣ ኮይኑ ከጻውቶም ይኽእል እዩ። እታ ኢንቨርተር ሕጂ ኩሉ ግዜ እንታይ ኢና ንሕና ኣብ ቀትሪ ውሱን ሰዓታት ንሰርሓላ። ንኣብነት እንድሕር መርዓ ኣለና ወይ ከዓኒ ከምዚ ዓይነት ክራይ ከነካርያ ኢና ወይ ክንጥቀመላ ኢና ኢልና እንድሕር ሓሲብና፣ ቀትሪ ብግቡእ ክትመልእ ክትክእል ኣለዋ እታ ኢንቨርተር። ቅድሚ እቲ ኣብ መርዓ ምእታውና እውን ኣቐዲምና ሓደ ለይቲ ኣብ ኤሌክትሪክ እንድሕር ኣሕዲርናዮ እሞ ጽባሕ ብሶላር እንድሕር መሊእናያ፣ ሙሉእ ውሕስነት ሒዛ ትኣቱ ደላ እታ ኢንቨርተር። ሕጂ እቲ ንጥቀመሉ መሳርሒታት፣ ንኣብነት 3000 ዋት እንድሕር ደኣ ኮይኑ፣ እታ ኢንቨርተር ናይ 5 ወይ ናይ 4000 ክትከውን ኣለዋ ማለት እዩ። ሕጂ እዚኣ 12 ሰዓት ኣብቲ ካልእ ግዜ ተገልግለና እንድሕር ኢልና፣ ኣብቲ ብዝሒ ጻዕቂ ክስታይ ንሰርሓሉ ከዓኒ 8 ሰዓት ብዘይ ጸገም ከተስርሐና ትኽእል። ሕጂ እቲ ባንድ ንብሎ ዘለና ሰዓት 7 ጀሚሩ ስጋብ ሰዓት 12፣ 6 ሰዓት፣ 7 ሰዓት እንድሕር ደኣ ዝግልገሉ ኮይኖም ብደይ ጸገም ኣገልግሎት ክትህብ ትኽእል እያ። ጽቡቕ፣ እሞ ኣብ መስመር ሰብ ተለና ክንእቱ ኢና። ዳርጋ እተን ሕቶና እውን እናጻፍና ከኣ ንኸይድ ስለ ዘለና ናብ መወዳእታ ገጽና ኢና ንኸይድ ዘለና። ሕራይ። ሃሎ፣ ሰላም። ሃሎ፣ ከመይ ውዒልኩም? ጽቡቕ፣ ከመይ ውዒልኩም ክብል? ኣኩ በሃል ካብ ኣስመራ። ኣኩ። እዋ። ሕራይ ኣኩ። ከም እዚ ቀጽሎ፣ ኣይትሕመቕ ዶ ክደሊ። መርሓባ፣ የቐንየልና። Thank you. ኣረ፣ ዌልካም። ግራስ፣ ቻው። ቻው። ኣኩ ሓጒሳ እያ ዘላ መሰለኒ። እሞ ጽቡቕ፣ ናይ መጻኢ መደባትና ሕጂ ከመይ ክኸውን? መስዑድ፣ ናይ መጻኢ መደባትካ ከመይ ክኸውን? እንታይ ጠለባት ትጽበ ኣለኻ? ኦኬ፣ እቲ መጻኢ መደባት ብሓጺሩ እቲ ሕጂ ክንዛረበሉ ዝጸናሕና ብዛዕባ ጸዓት ኣበየናይ ደረጃ ክበጽሕ ኣለዎ፣ ምስ መን ተሓባቢርካ ክስራሕ ኣለዎን ዝብል ሕቶ ኣበጊሰ ዝሰርሕ ዘለኹ። እዚ ኸኣ ኣካላት መንግስቲ ዳርጋ ኩሎም ፈሊጦም ኣለዉ። ሕጂ እውን እቲ ሕቶ ንላዕለዋይ ኣካል መንግስቲ ቀሪቡ ኣሎ። ኣብዚ ቀረባ ግዜ መልሲ ተዋሂብና፣ ኣብ ፕሮጀክት ንኣትወሉ መንገዲ ንክፍጠር ከኣ በዓል ሙሉእ ተስፋ እየ ማለት እዩ። ጽቡቕ፣ ንሕና እውን ተስፋ ንገብር። መሃዚ መስዑድ መሓመድ ስራጅ፣ ትህበን ዘለኻ ሓበሬታ ኣዝዩ ንጹር እዩ። ንስንኩላን ኣረጋውያን ከምኡውን ዓይነ ስውራን እውን ዘጣምር ምህዞታት ከም ዘለካ እዩ ዝዕለል እሞ፣ እስከ ክጠቕሰ ማለት እዩ፣ በብናቶም ኩርናዕ ክትሕብረኒ። ንስንኩላን፣ ንኣረጋውያን ከምኡውን ዓይነ ስውራን እንታይ ንብል ኣለና ማለት እዩ። ኦኬ፣ ሕጂ ኣብዚ እንታይ እዩ፣ ዋላ ስንኩላን እንድሕር ኢልና፣ ዝተፈላለየ ዓይነት ስንክልና ክህልዎም ይኽእል እዩ። እዛ መጎጎ እዚኣ ከዓ ተንቀሳቓሲት ስለ ዝኾነት፣ በቲ ትጥዕሞም መንገዲ ገይሮም ክሰርሑላ ክኽእሉ እዮም። ሓደ ኣብቲ ዲዛይን ናታ ትትሕትን ትልዕልን እያ። ካልኣይ፣ ባዕላ ኩሉ ነገር ስለ ትወድኦ፣ እቲ መስርሕ ምስንካት ድዩ፣ መጉዲ ምኽፋት፣ መጉዲ ምዕጻው፣ ስጋብቲ እንጀራ ምውጻእ ባዕላ ስለ ትውድኦ፣ ንሳቶም ኮፍ ኢሎም ጥራይ ምክትታል እዩ ዘድልዮም። እታ እንጀራ መስርሕ ወዲኣ ምስ ወደአት ጥራይ እታ ስዊች ኦፍ ምግባር ጥራይ ንዕኡ ትጽበዮም ማለት እዩ። እዚ ሕጂ ብዓይኒ ስንኩላን ክንሪኦ ከለና እዩ። ብዓይኒ ኣረጋውያን ተሪእናዮም እውን፣ እቶም ኣረጋውያን ልክዕ ከምኦም እዮም፣ ክንቀሳቐሱ ብዙሕ ኣይክእሉን እዮም። ግን ኣብታ ጥቓ ዓራቶም እታ መሶብ ንብላን እታ መጎጎን ተቐሪብካሎም፣ እታ ብሒቑ እንድሕር ኣብኣ ኣልያ ባዕላ ወዲኣ ስለ ትህቦም ንዓኣቶም እውን ዝዓበየ ብልጫ እዩ። እቲ ዝዓበየ ከዓ ንዓይነ ስውራን፣ ዓይነ ስውራን ክንብል ከለና ሕጂ ዓይነ ስውራን ኣብ ተፈላለየ ስራሕ ዝሰርሓ ኣዴታት ኣለዋ፣ ወላ ኣብ ገዛ ዝውዕላ ኣለዋ። እዚኣተን ኩሉ ግዜ ሓገዝ ናተን ካብ ሰብ እዩ። እቲ እንጀራ ከኽብኦ ከለዋ ብልክዕ ስለ ዘይመጸለን ይጽገማ እየን። ነዚአን ከዓ ኣብ ግምት የእቲና ዝሰራሕናዮ፣ ነዚአን ከዓ ብዝያዳ እቲ ቀዳምነት ክወሃብን ወይ ከዓኒ ክዕደልን ዘለዎን ከዓ ንዓኣተን። ምኽንያቱ ዓይንኻ እንድሕር ዘይትርኢ ኣለኻ፣ እቲ እንጀራ ብግቡእ ትስንክቶ ዲኻ ዘለኻ ኣይትስንክቶን ስለ ዘይትቆጻጸር፣ ብዝያዳ ከዓ ተመራጺት ነቶም ዓይነ ስውራን ንብሎም ዘለና ማለት እዩ። ጽቡቕ። እሞ ኣብ መወዳእታ ኣነ ዘይበልክዎ ንስኻ ክትብሎ ትደሊ እንተለዉ በዚ ኣጋጣሚ ዕድል ክህበካ። ኦኬ። ኣብ መጨረሻ ክብሎ ዝደሊ፣ እዚ ምህዞ እዚ ከም ምህዞ ክስራሕ እንድሕር ኮይኑ ኣበርክቶ ናይ ህዝብን መንግስትን እቲ ቀዳማይ ደረጃ እዩ ማለት እዩ። ካልኣይ፣ ስጋብ ኣብዚ ደረጃ እዚ ዝበጽሕ ክሕግዙ ዝጸንሑ ዝተፈላለዩ ሚኒስትሪታትን ቤት ጽሕፈት፣ ዝተፈላለዩ ቤት ጽሕፈት መንግስትን ውልቀ ሰባትን ናይ ውልቂ ትካላትን እዚ ምህዞ እዚ ምህዞኹም እዩ እሞ ሓበን ዝሰማዕኩም፣ ኣብ መጨረሻ ንምብጽሑ ከዓኒ ትገብርዎ ዝጸናሕኩም ጻዕሪ ኣይፈለየኒ እየ ዝብል። ጽቡቕ። ኣብ መጨረሽታ ብፍሉይ ከመስግኖም ዝኽእል ፋሚሊ ዮናታን ኤፍሬም ኣፍሪካ ቪዥን ብጣዕሚ ምሕደረኦም ከማን ኣብ ኩሉ ህዝቢ ኤሪትራ ሰፊሑ ክሪኦ ተስፋ ዝገብር ማለት እዩ። ምኽንያቱ ሓደ ሰብ ጸጋ ክበሃል ከሎ ብመልክዕ ገንዘብ ወይ ከዓ ብመልክዕ ሽመት ብኻልእ ይርእዮ ይኸውን እዩ። ምሕደራ ግን እቲ ዝዓበየ ጸጋ እዩ። እዞም ሰባት ኣብ ገዝኦም ዘሎ ምሕደራ ድዩ፣ ምስ ሰብ ዘለዎም ኣኽብሮት ድዩ፣ ብጣዕሚ ገሊጽካ ክውዳእ ስለ ዘይክእል፣ እንታይ ዝብል፣ ኣብ ኩሉ ሕብረተሰብና እቲ ምሕደራ ናቶም ሰፊሑ ክሪኦን ንሳቶም ከዓ ዘለዎም ጸጋ ጎይታ ክባርኸሎምን ድትምነ። ጽቡቕ። ዮናታን ኤፍሬም ኣብ ስፖርተኛታት ዘለዎ ፍሉይ ርክብ፣ ከምኡውን ኣብ ትካል ኣፍሪካን ቪዥን ዝሰርሖ ዘለዎ ኣበርክቶ እውን ዓቢ ኣበርክቶ እዩ ናይ ብሓቂ። በዚ ኣጋጣሚ ኣነ እውን ከመስግኖ። እሞ ተመስግኖ ሰብ ከይበዝሓካ። እዋ፣ ሕጂ ሓደ ዘኪርካ ሓደ ከይትርስዕ። ሰባት ሕጂ እዚኣ ከም መጨረሽታ ገይሮም ደኣ እምበር፣ ኣብዚ ስራሕ እዚ ኣስታት 3 ዓመት ዝተሳተፉ ውልቀ ሰባትን ሓለፍትን ምሁራትን ግዱሳት ውልቀ ሰባትን ካብ ደገን ካብ ውሽጥን ብዙሓት ስለ ዝኾኑ ዘርዚርካ ኣይውዳእን እዩ። ስለዚ ብሓፈሻ እዚ ኣነ ዘቕርቦ ዘለኹ ምስግና ናይ ነብሲ ወከፎም ምዃኑ ፈሊጦም ክቕበሉኒ ጥራይ ተስፋ ዝገብር። ኣዝየ የመስግነካ እሞ፣ ፍረወይኒ ቴሌፎን ናይ መወዳእታ ከተእትወልካ ቁሩብ ገለ ደቂቕ ኣለካ ትብለን ስለ ዘላ፣ ክልተ ቴሌፎን ክንእቱ እሞ ናይ ሎሚ መደብና ክንዛዝም ማለት እዩ። ሃሎ፣ መርሓባ። መስዑድ፣ እንቋዕ ሓጎሰካ ክብሎ ደሊ። ጽቡቕ፣ ይሰምዓካ ኣሎ። ሓጎስ ሃብካ። ኦኬ፣ ነዊሕ እንዲና ብሓደ ከድና። ሚልዮን ካሕሳ ይበሃል፣ ሚልዮን ይበሃል። ኣብቲ ዩኤን ኤድስ ኣብቲ ከባቢ ስራሕና። ኦኬ፣ ጽቡቕ። ሚልዮን። ኣብኡ ብሓንሳእ ካብቲ ዝጅምር ኣትሒዙ ናይዚ ሞያ እዚ ናይ ብሓቂ እንቋዕ ሓጎሰና፣ እንቋዕ ድምፁ ተሰምዐ፣ እንቋዕ ድምፁ ወፀ። ብኩሉ ሜድያታት ድምፁ ክወፅእ፣ ናብ ዓለም ክወፅእ ከዓ ድሌተይ እዩ። እንቋዕ ዓወተካ፣ እንቋዕ ሓጎሰካ ክብሎ ደሊ መስዑድ ሓወይ። መስዑደይ፣ እንቋዕ ሓጎሰካ። ቴንክ ዩ፣ ቴንክ ዩ። የቐንየለይ ሚሊ ሓወይ። ኣሜን፣ ኣሜን። ኦኬ። ኣጆኻ፣ በቃ፣ እንቋዕ ሓጎሰካ። ኣሜን። በርትዕ። ኣረ፣ ኣረ። ኣጆኻ መስዑደይ። ኦኬ፣ ኦኬ። ቻው። ጽብቕቲ ለበዋ እያ። ካልእ ቴሌፎን እንተለና እውን ጽቡቕ ነይሩ። መጽዋዕታ ካብ ኣግራብ ኢልካ ዝጸሓፍካያ እውን ኣላ። ሕጂ ምሳይ እናዕለልካ ከለኻስ እንታይ ክጽሕፍ ጸኒሑ ክብል ጸኒሐ እሞ፣ ናይ ብሓቂ ምስ ብርሰት ኣግራብ ዘለካ ሕዱር ጽልኢ ኢኻ መስለኒ ክትጽሕፍ ጸኒሕካ። መጽዋዕታ ካብ ኣግራብ፣ ንሕና ዓለም ንሕና እያ ትብል። ንሕና ዓለም ኢና፣ ዓለም እውን ብኣና። ብዝሕናን ዓሌትናን ተደሚሩ ህይወት እዩ ዕላማና። ንሕና ብኣኻትኩም፣ እስኹም እውን ብኣና። እዚኦም መጽዋዕታ ካብ ኣግራብ እዮም። ብኣኻ ሕጂ ክትጽሕፎም ዝጸናሕካ እዩ። ኣብ ስቱድዮ ኮንካ ኢኻ ክትጽሕፎም ጸኒሕካ። እዋ፣ እዋ። ናይ ምግጣም ናይ ምጽሓፍ ክእለት ኣለካ ማለት እዩ። ጎኒ ጎኒ ናይ ምምሃዝ። እዞም መሃዝቲ ኣብ ኩሉ ኢኹም ንፉዓት ማለት እዩ። ቴሌፎን ኣላትን እተን ካልኦት ሓረጋት እውን ደጊምና ናብ ሰማዕቲ ክነብላ ኢና። ሄሎ። ኣሎ፣ ሰላም፣ መርሓባ። ሄሎ፣ ኣብሪሞ። መርሓባ። ሰላም ድዩ? ሰምዓኒ ኣለኻ? ሰምዓካ ኣለኹ። ኦኬ፣ መጀመርታ ንዓኻ መስግነካ ኣብሪሞ ሓወይ። ክብረት ሃበለይ። መን ክብል? ፍቓዱ በሃል ካብ ከረን እየ። መርሓባ ፍቓዱ። ምስ መስዑድ ኣጋጣሚ ሕጂ ክዝክረኒ ክኢሉኒ እምበር፣ ንፋለጥ ኢና ጽቡቕ ጌርና። ብጣዕሚ ኢኻ ደድንቖ። ምክንያቱ ኩሉ እቲ ስርሓቱ እዋ። ኩሉ እቲ ስርሓቱ፣ ኣብ ሰብ ዘለዎ ክብረት ብጣዕሚ ጽቡቕ እዩ። ማለት ትሑት እዩ፣ ስሕበካ እዩ ብኩሉ፣ ብጠባዩ፣ ብስርሑ። እዋ። ሕጂ እንታይ ደልየ ኣነ? ቁሩብ እዚ ናትካ መስግኖ ዘመስግነካ ዘለኹ እውን ኣብ ማስ ሜድያ ብምምጻእካ ከምዚ ኣፍልጦ ክረክብ ብምኽኣሉ እዋ፣ እዋ። ብጣዕሚ ጽቡቕ እዩ። ምክንያቱ ብዙሕ ስራሕ ስለ ዘሎ፣ ስለ ዝሰርሕ ዘሎ ብዙሕ ሰብ ከማን ካብኡ ክረብሕ ይኽእል እዩ። እዋ። ይዓቢ ብኩሉ፣ በቲ ንዋታዊ ዝገዘ፣ በቲ ከዓ ሞያ እንተራእይ ሰብ ክምህር ክኢሉ እውን እዋ። ከምዚ ብዙሕ ኩሉ ተዘሪቡ እዩ። እዋ። ብጣዕሚ ጽቡቕ ነገር እዩ። ከምዚ ዓይነት ሰብ ብምምጻእካ ናብ ሜድያ። ነመስግን። ብጣዕሚ ንዓኻ ደጊመ የመስግነካ። ንመስዑድ ከዓኒ፣ መስዑዳይ። ኦኬ፣ ከይሰማዕካ ኣለኹ። እንኳዕ ናብዚ ብቅዓካ። ምክንያቱ ድምፅኻ የቐንየለይ። ኣብ ዓለም ክስማዕ ከሎ ብጣዕሚ እየ ዝሕጎስ። የቐንየለይ፣ የቐንየለይ። ናይተን ንኣሽቱ መጎጎ እውን ሓንቲ ግዜ ኣዕሊልካኒ ነርካ። ከመይ ኮይነን ንሰን ኾና? ኣጋጣሚ ከዓ ድሒረ እየ መፅየ ኣብ ሬድዮ ብዙሕ ኣይከታተል ኣይፀናሕኩ፣ መፅየ ስለ ዝፀናሕኩ። ንኣሽቱ ማለት እዚአን ብሶኬት ከምዚ ዝዕፀፋ ምሽ ነይረን፣ ተዓፂፈን ኣብ ቦርሳ ኣትየን ዝኸዳ ገለ ኢልካኒ ነርካ። ፅቡቕ ኣለኻ። ሕጂ እሰን ኣብ ምንታይ ደረጃ በፂሐን ኾና? ሶሪ፣ ገሊፅያ ክትከውን ትኽእል ኢኻ፣ ግን ኣነ ወፅየ ስለ ዝፀናሕኩ ዝኾነ ብዛዕባአን ሓበሬታ ኣይረኸብኩን። ማለት ማዕቢለን ዶ ወይስ ከመይ ረኺበን? ኣብ ዕዳጋ ኸ ወሪደን ዶ? ኦኬ፣ ሕራይ ኣብ ዕዳጋ ኣይወረዳን ኣለዋ። ብዝተፈላለየ መንገዲ ግን፣ ሬድዮ ተኸታተላ። ኦኬ። ሬድዮ ተኸታተላ። እሞ መወዳእታ ደሓን ከየብዝሓልካ፣ ኣጆኻ በርትዕ፣ ኣብ ጎንኻ ኣለና። ኩሉ ግዜ ናትካ ተጸበይትን ደለይቲ ጽቡቕን ኢና። ኣጆኻ። ኣረ፣ ቴንክ ዩ፣ ቴንክ ዩ። ቴንክ ዩ። ጽቡቕ። ውሕስነት ስኢና ኣብዚ ዓለም፣ ገፊሕ ዓለም፣ ንሓዊ ንገዛ ንግራት ዓሌትና በሪሶም። ካብ ብከላ ሕማም መድሃኒት ዘይርከቦ ምርዛም ዕቀባ ንሕተመኩም ካብዚ መሪር ሕሰም። ኦኬ። ክደግመልካ ዶ ዋላ ብድምፀይ? እወ፣ ንዕቀባ ንጠቐም ካብዚ መሪር ሕሰም። ሕጂ እንዳኻ ጽሕፋ ጸኒሕካ ቁሩብ፣ እታ ክስታይሲ? እወ፣ እተን ጽሕፈትካ ምናልባት ገሊአን እወ፣ ዘይክርድኣኒ ስለ ዝኽእላ እየ። ክርዳእካ ኣይከኣላን፣ ናይ ታህዋኽ ስለ ዝኾነ። እወ። ብሓጺሩ ድምፂ እኳ የብለይን ግጥሚ ዝኸውን፣ ግን ጽቡቕ። ከም መልእኽቲ ግን ኩላኩም ተኸታተልቲ ክትሰምዕዎ ስለ ዝደለኹ ስለዚ ኣብ መወዳእታ በዛ ግጥሚ ጌርካ ትፋነውና ኣለኻ፣ ኣዚና ነመስግነካ። ቴንክ ዩ። እታ ግጥሚ ንሕና ዓለም ኢና፣ ዓለም እውን ብኣና፣ ብዝሕናን ዓሌትናን ተደሚሩ ህይወት እዩ ዕላማና። ንሕና ብኣኻትኩም፣ ንስኹም እውን ብኣና። ንሕና መሬት ኢና፣ መሬት እውን ብኣና፣ ንኹሉ ፍጡር ነዕቁብ ኣብ ትሕቴና። መሬት እንካይ ብሕጎግ ሱርና ምስ ገተርና፣ ጥዑይ ኣየር ንሰድድ ህቦበላ ኣምኪንና። ንሕና ህይወት ኢና፣ ከብድኹም ነዐንግል፣ መድሃኒትኩም ንኸውን መኣዛኹም። እንተሓጊዝኩሙና፣ ተኣሊኹሙና፣ ድሉዋት ኢና ከነገልግለኩም። ውሕስነት ስኢንና ኣብዛ ገፋሕ ዓለም፣ ንሓዊ ንገዛ ንግራት ዓሌትና በሪሶም፣ ብብከላ ሓሚምና መድሃኒት ዘይርከቦ መርዛም፣ ዕቑባ ንሓተኩም ካብዚ መሪር ሕሰም። ወዲ ሰብ ሕሰብ፣ ኣክብ ሰራዊትካ ዝተበገሱ ከብርሱና፣ በዓል ፋስ ምሳር ገዘሞ መጋዝ ናይ ዘበና፣ ብሓንሳብ ክንነብር ኣብዛ ገፋሕ ዓለምና እዮም ዝብሉ ዘለዉ። እቲ መልእኽቲ ናይዞም ኣግራብ። ኣዚና ነመስግነካ፣ መሃዚ መስዑድ መሓመድ ስራጅ። ሎሚ ኣብ ስቱድዮና ዕዱም ጌርናካ ምውዓልና ኣዚና ንሕጎስ። ሓደ ዓቢ ነገር፣ ሓደ ኤርትራዊ ዝኾነ ዓቢ ምህዞ ኸኣ ንዓለም ምሉእ እውን ክጸሉ ዝኽእል ዓቢ ምህዞ እዩ እሞ፣ ብፍላይ ኣብ ኣፍሪቃ፣ ካብ ኣፍሪቃ ወጻኢ እውን ምስ ምትሓሓዝ ዘለዎም ክፋላት ሕብረተሰባት ድማ ተጠቐምቲ ናይዚ ኤርትራዊ ምህዞ ክኾኑ ልዑል ተስፋ እዩ ዘለኒ። ኣብ መጻኢ ድማ እዛ ሎሚ ምሂዝካያ ዘለኻ ዓባይ ምህዞ ናብ ህዝብና ወሪዳ፣ ህዝብና ድማ ተረባሒ ከምኡውን ረኻቢ ናይዛ ምህዞ ክኸውን ሕብረተሰብና ተስፋይ ልዑል እዩ። ስለዚ ኣዝየ የመስግነካ ስለ ኩሉ ነገርካ ማለት እዩ። የቐንየለይ ንዓኻን ንኩሎም መሳርሕትኻን፣ ብሓፈሻ ኸኣ ንሚኒስትሪ ዜና ዝገብሮ ዘሎ ኣብ ዝተፈላለየ ግዜ ጻዕሪ፣ መሃዝትን ወይ ሞያውያን ወይ ዝተፈላለየ ዓይነት ምስ ህዝቢ ምርኻብ ዝገብሮ ዘሎ ጻዕሪ ብጣዕሚ እየ ዝሕጎስን ዝሕበንን። ስለዚ መጀመርያ የመስግነኩም፣ ካልኣይ ከኣ ቀጽሎ እብለኩም ከኣ የቐንየለይ። ኣዚና ነመስግን፣ የቐንየልና። ክቡራትን ክቡራን ሰማዕትና፣ ናይ ሎሚ ጋሻ ዛራ ምስ ዕዱም ጋሻና መሃዚ መስዑድ መሓመድ ስራጅ ክንገብሮ ዝጸናሕና መደብ ኣብዚ ዛዚምና ኣሎና። ዝመጽእ ረቡዕ ብካልእ ጋሻ ብካልእ ትሕዝቶ ኢና ክንራኸብ። ክሳብ ዝመጽእ ሰሙን ብካልእ ንራኸብ፣ ሰሰናዩ ንብለኩም። ኣዳላዊ ናይዚ መደብ ኣብርሃም ሚካኤል፣ ከምኡውን ዳይሬክተር፣ ከምኡውን ናይዛ መደብ ድማ ፊልሞን መለስ፣ ከምኡውን ብመዳይ ቴክኒክ ምሳና ሓቢራ ዝጸንሐት ፍረወይኒ ኪዳነ ኣዚና ነመስግን። ዝመጽእ ሰሙን ብካልእ ትሕዝቶ ኢና ክንራኸብ። ሰላም።